መሐረነ ክርስቶስ መሐረነ ክርስቶስ ማርያም ምህረተ ወልድኪ ያውፀነ ባርያም ሳሊለን ማርያም ለሳቶ ተግባረ ወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም
እግዚኦ አውርድ ምሕረትከ በላዕሌነ እግዚኦ አቁርድ መዓተከ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርብ ነፍሰከ ብርቲከ ወአይማቲከ ኩሎም ክርስቶሳውያን እግዚኦ ቀቦ ለርእሰ ሊቃነ ጳጳሳት አቡነ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓተ ቁረት ኣብ ኣርያም ዘሎ ኣውርደልና ኃጢአትና ደምስሰልና መንግስተ ሰማይ አውርሰና ከምቶም መወዳእቶም ጽበካሎም ንዓና ድማ መወዳእታና አጸብቀልና እግዚአብሔር አምላክና እንብጽሖ ክብርኻ ይኹን ከም ፍቃድካ ይኹን ልንጓዓዞ ጉዕዞ ድማ ኣብ ጽላልካ ክኸውን ንስኻ ረዳእና ኣብ ኣዴና ቅድስት ማርያም በረኸት ረድኤት ክፈለና አቡነ ዘበሰማያት አትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ በሰማይ ከመ በምድር ይኩን ዕለት እንጀራና ሎሚ ሀበና ንሕና ንዝበደሉና በደሎን ከም ዝሓደግ ኩሉ ክፉእ ድሕነና እምበርና ፈተነ ይገጥመና መንግስትን ሓይልን ክብርን ዘለዓለም ናትካ እሞ አሜን። እግዝእትየ ማርያም ናይ ቅዱስ ገብርኤል መልአክ ሰላም ለኪ ብናኺ ድንግል ብስጋኹን ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ኩርኩዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ብስቲ ደስ በልኪ ያትና ክሰርየልና ናብ ፍትሒ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። አብ ወልድ ወመንፈስ ቅዱስ አሐዱ አምላክ ስሙ ነገረኩም ያውየ ፍቁራን ቤተ ክርስቲያን እግዚአብሔር ይባርኩም። የአርባዕንተ አልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን መውዳሲሃ ጸሎታ በረከታ እምረተ ፍቅር ወልዳ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ሞ ነገረኩም ያውየ ፍቁራን ቤተ ክርስቲያን እግዚአብሔር ይባርኩም። የአርባዕንተ አልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይኩኑ ሰማያውያን ወምድራውያን ፈጽመው ውዳሴሃ ጸሎታ በረከታ ወምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን እምቅድመ ተአምሪት ነበብ ወይስሙ ህዝመ እንዘ ልቦና ስሙ አይዘንክሙ አንብር በልብክሙ በያ ወክብራ ውዳሴሃ ለእግዝእትነ ማርያም ዘብራይት ማርያም ይል መር ለመንግሥተ ሰማያት እግዝእትነ ማርያም ነበረት እንተ ዓለም በላ አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለበሽታ መረት ከመትወፅእ እግዝእቴ ማውቅሆም ከርሰ ብእሲቱ ይክርታት ዘይጸውሮ ለእበ እግዝእትነ ማርያም ሰበ ተጽፈ ኩሉ አይ እንዘይሰሜቶ ዋይ ልብዘይግራግ መለቶ ዋይ ልናዘይክላለቶ አብጸወቶ ወባሕቱ ንእሽተን ነገረኩ መጠነ ተክለ እግዝእትነ ማርያም ተነግረት ማዳም እስከ አብርሃም እስከ ሙሴ ወእሙ እስከ እስክራውት ወልደ እሴይ በብዛ አምሳል አሰራት ወስሎ ወልደታ ለእግዝእትነ ማርያም እምቤተ ዳዊት ንጉስ መንገለ አቡሃ ወእምቤተ አሮን ካን መንገለ እማ ስመ አቡሃ ኢያቄም ወስመ ወላዲተ ሐና ለመኑ ተውቦ ተደንግለሎም ለስም ለመላእክቱ ይተክለን ጋሌልና እስመ አበሶ ተወረዱ ምድረ በመዋዕል ዘቀዳሚ መኑ ከመግዘ ማርያም ምዕራፍ አብ ወመኑ ከመግዘ ማርያም ዘኮነ ማኅደረ ወልድ ወመኑ ከመግዘ ማርያም ዘኮነ ቤተ ለመንፈስ ቅዱስ ይትሃለሉ ነቢይ ለሰብ እንበለ ኃጢአት አልቦ ዘጾረ እሳቱ አልቦ ዘይገብረ ኃጢአት ዘእንበለ እግዝእትነ ማርያም ባይቴታ እግዝእትነ ማርያም ትነጽእ መላእክት እግዝእትነ ማርያም ተአብን ኩለን አንድ ሰላም እህልናሃ ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበተ ለአምላክ በንጽሕና እግዝእትነ ማርያም ኮኖተ ለአምላክ ማኅደረ ፍስሐ እግዝእትነ ማርያም ወለዶተ ለአምላክ በድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት ሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመ ይትቤዛኩም ለኃጥኣን ወወሃቢተ ጸጋ ኢትለዘይትላካ ሰናይ መልእክተ ተአመንዋ በኩል ልብክሙ እንዘ ይትናፈቁ እስመ ኢትመድኃኒትክሙ ወቅድመ ስእላ ስግዱ ወይቤለ ኩሎም መላእክተ ሰማይ ሰግድለች ወድሰቸው እግዝእትየ ማርያም በከመ ወደሰች ዮሐንስ አፈወርቅ በሰንቱ ፍስሕት ማርያም ቅድስት ንግሥተ ተሰጎም ነች እግዚአብሔር ቃሉ ጻምነች ተፈሲኦ እግዝእትየ ማርያም ዘወፃ ምነች ለላዊሄር ዘበአማን
ዳሰሰለ በግግዱ ወሰበረ ከወፅ ረዲ በመትከብቱ ተፈሲኦ እግዝእቴ ማርያም ድንግል ተበች ተበት ከማያስር ሔዋን አመም ተገዳፋ እግዚአብሔር ወሰደኝ ተፈሲኦ እግዝእቴ ድንግል ማርያም ምድር ቅድስት ተበጻች እግዚአብሔር እንዘይጽያ እንዲበደበና ብሩዋ ውሰትች ተፈሲኦ ማርያም ዳሰራ አምነች እግዚአብሔር ቃል ዘአርበ ቅዱሳን ይሁ ተፈሲኦ እግዝእቴ ማርያም ድንግል ተሰምረ ብች እግዚአብሔር ወለነች ቃል ዘንሰግድ ሙሳ ወመንፈስ ቅዱስ ተፈሲኦ እግዝእቴ ማርያም እሙ አንተ ለዛ ሐዋሪ አነ ተፈሲኦ እግዝእቴ ማርያም ዘወለቸ ለአማኑኤል ዘአቀበ ማየት ምላች እንበለም ስና ምድረልደቱ ሰላም ለች እግዚአብሔር ተወለች አምላከ እንዘ እየተነሰት መሰረተ ማይ ጸንች ሰላም ለእግዝእቴ ማርያም ተወለች ንጉሥ ዘይትረወን ዘይትወለድ አንቀጸ ማየት ምላቸው ሰመች ማመተ በልደ ተምራኝ ቅዱስ ሰላም ለች እግዝእቴ ማርያም ስመረከች ማገዘ እግዚአብሔር ምስለች ጸልይ ወሳለነ ምሕረት አቁሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ወምረተ ፍቁር ወልዳ ያሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ሞ ዘገብረት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ምስለ ፍቁር ወልዳ አመሰሙን ለወርሃ ሰኔ ውስተ ንሕጻብ ዘእውቃ በነቃማይ ብሩክ ዘአንቃ እግዚእነ ኢየሱስ ክርስቶስ ለእግዝእትነ ቅድስት ድንግል በክልኤ ማርያም በየተመይጠተው ምድረ ግብፅ እስመ ለዮሴፍ ጻድቅ አሰራዮ መለቱ መላከ እግዚአብሔር በህልም እንዘ ይብል ንስአ ህፃነ ወእሞ ሁር ውስተ ምድረ ግብፅ ወተንሳ ዮሴፍ ወነስአ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ለሰሎሜ እህተ እማ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሆረ ምድረ ግብፅ ወደብረ ቁስቋም ወበጽሑ ሀበ ካልአቲ መካናት ወእምድረ ነበሩ ውስተ ብሔረ ግብፅ ሰለስተ ዓመተ ወስድስተ አውራሃ ሞተ ሄሮድስ ወአሰራየ መላከ እግዚአብሔር ለዮሴፍ ወአዘዞ ከመ ይትመየጥ ሀበ ኢየሩሳሌም ወእምድረ ዝ በጽሑ ሀበ ሀገረ ማዕርቃ ወእምየ ሆረ ሀበ ሀገረ መጣርያ ወእምየ ሀበ ሀገረ ንጻብ ሀበ አንቃ ማየ እግዚእነ ኢየሱስ ክርስቶስ ዘሃሎ ህፃን ምስለ ዮሴፍ ወእሙ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወይ ኢትትነብር እስከ ዛቲ ዕለት ወይ መጽኡ ሀቢሃ ኩሎሙ ሰብ እምኩሉ ሀገር ወእምኩሉ ዘመድ ወይ ተባረኩ እምቤተ ክርስቲያን ወእምነቃማይ ብሩክ ጸሎታ በረከታ ምሕረተ ፍቁር ወላይ ሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። በረከታትያ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሉ ላይለ ኩልነ ሃሌሉያ ተሳይለ ምሕረትኪ ማርያም አድኅነነ ተአምርኪ ናዛዚትነ ማኅፀን ዋይለ ውርዘትነ ምርፃን ወመዋዕልኪ ተጸውረን ኦ ማርያም ተስፋ ለክቡፃን ወጀ ጸሎት ወዕጣን ወጀዚአ ንጹሕ ቁርባን ለናዝዞት እነኒ ውስተ ዝእመካን ወላዲተ አምላክ ማርያም ለሰብሳ ወሩካቤ ወይነዛ አቅረብኩ ለኪ እስቲተ ቃለ በቲትሞ በረከታ አቦች ማዛከር ለነዳይ ብእሲ ወለዘረከቦ መንዳቤ ህብስቶ እከበት ኢሳይያስ ቤ ስብሐት ለኪ ማርያም መልኮ ቀላያት ባይል ስብሐት ለኪ ማርያም መልኮ ጸወሳይ ስብሐት ለኪ ማርያም መልኮ ርደቱ ለዘላለም ስብሐት ለኪ ንግሥቴ በልሳነ ኩሉ ዮም ወበታምርኪ ተፈሳ ኩሉ ዓለም ዓለም ብምልአ ምድሪ ብስፍሓ ካበዴና ቅድስት ድንግል ማርያም ታዴና ቅድስት ድንግል ማርያም ከምጠም ቅድሚ ሕጂ ናብ ወድኺ ዘማልድ ክሎም ኣማልድልና ከም ዝለመን ክሎም ለምልልና ከምጠም ዘግዝኹም ክዮም ንዓና ድማ ፀግዕ ኩንና ጸሎትና ለመናና ኩሉ ነቕርቦ ዘለና ድማ እግዚአብሔር ኣምላኽና ተቐበለልና ዓኻ ንክብርኻ ንዓና ድማ ገጽካ ንመርኣይ ይግበረልና ብዓለምና ወሪዱ ዘሎ ሕማም ድማ ስኻ ቀንጥረትካ ጠምተ ምሕረትካ ለኣኸልና ንበል አቡነ ዘበሰማያት ሰማያት ነበር አቦና አይቀድስ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበስ ናብ ፈተነ ይተእትወና መንግስትን ሓይልን ክብርን ዘላለም ናትካ እዩ ናይ ቅዱስ ገብርኤል መልአክ ሰላም
አደ እግዚአብሔር ጌታ ሰራዊት ሰላም ለቃል ኦ ምልዕተ ጸጋ እግዚአብሔር ደስ ይበል። አንስ ኃይለከ ወነአድኅነን ሚካኤል ርዳነ በጸሎትከ ተማኅፀነ ዐርዌ ጀጎየማነ ወኢይምስጠን እምነ ገነቱ ዘቸዶ ለአዳም አቡነ። አምሪሁ ለመልአክ ክቡር ሚካኤል ሊቀ መላእክት ዘስኡል በነደ እሳት ለዋህድ ሀራሁ ዘልዑል ማዕርጊሁ ወሃዘ ቅዳሴ ከናፍሪሁ ቀለምፂፀ እሳት ዘይነጥር እምአፉሁ አፍሃመ መብረቅ ውስጣቴሁ በነበልባል ርሱን አልባሲሁ ሰይፈ ሥላሴ እሁዝ በእዴሁ በዘቦቱ ይትወሰዱ ጉምናነ መንፈስ ሰራዊተ ቤልሁር አጋንንቲሁ ወለነኒ ለኩልነ ውልደ ጥምቀት እለ አመነ በትንብልናሁ ይትማሐፀነነ ሀቤሁ ወይትኖለወነ ምስለ እሊአሁ ወየሐውፀነ ለለ ጽባሁ ወይባርከነ ሰፊሆ እዴሁ ወይሰውረነ በወልታ ትንብል ከመ ኢይንድፈነ ለጸላኢ አህፃሁ ወይክድነነ በጽላለተ ክነፊሁ ከመ ንድኃን ለዓለመ አያቲሁ እምይእዜ ወእስከ ነፍስ ደሃሪሁ ወበኩሉ አዝማን ወአመታቲሁ ፋደሰ በኩልነ ህዝበ ክርስቲያን ለዓለመ ዓለም አሜን። ተብህለ ከመሃሎ አሐዱ ብእሲ ክርስቲያናዊ ኮነ በአሐቲ ሀገር መዋዕል አመ በዓሉ ለመልአክ ክቡር ሚካኤል ሊቀ መላእክት እንዘሃሎ ሀበ ኤጲስቆጶስ ካህናት ወዲያቆናት ውስተ ቤተ ክርስቲያን በጊዜ ቁርባን ወእም ህዝብኒ ቡሁዳን እምክርስቲያን ቅውማን በአፍአ ወበጊዜ ቅዳሴ ለተመጥዎ ቁርባን እንዘ ከመዝ ሃለው በከመ ስርዓተ ሕግ ዘልማድ ወሰበ በጽሐ ሀበ ዘይትነበብ ቃለ ወንጌለ መንግስቱ ለዋህድ ዋህድ መጻ ሶቢሃ ብእሲ ዘቦቱ መንፈስ ርኩስ ዘነበረ እምትካት እንዘይትገነን በስቃይ ወይደዊ እጹብ ብዙሃ አጋንንት እኩያን ወበአ ውስተ ቤተ ክርስቲያን ተሃለው ከመ ህዝብ ይንየጽርዎ አውየወ ወከልሃ በአቢይ ቃል እንዘይብል ናሁ ሰደድከኒ ወአውፅእየ ወሃሎኩ እንዘ አንጌጊ እስከ ይእዜ ምስለ ኩሎሙ አብያጽየ ኃጢእየ ምዕራፈ ሀበ አአቱ ወአሐድር ኦ ሊቀ መላእክት አይትሐውር መንፈስከ ወአይቴ ወይ እምቅድመ ገጽከ ወአልቦ ሀበ ናመስጥ እምኔከ ናሁ ሰደድከነ እምኩለሄ እምታሕተ ሰማይ ወምድር ሀበ ተሰምየ ስምከ ወሀበ ተገብረ ተስካርከ ወሀበ ተሃንጸ መቅደስከ ወቤተ ክርስቲያንከ ወውስተ ኩሉ ኃጣይነ እንከ ነቢያተ ወዘንተ እንዘይብል በልዑል ቃል ውእቱ መንፈስ ርኩስ በቅድመ ጉባኤ ቤተ ክርስቲያን አሚሃ ይእተ አሚረ መጻ ቅዱስ ሚካኤል ሊቀ መላእክት ወረደ እምላዕለ ሰማይ ወአስተርአየ ሶቢሃ እንዘይለብስ ብርሃነ ወይትዓጸፍ መብረቀ ስብሃት ይሂዞ በትረ ወርቅ በእዴሁ በአርአያ ትእምርተ መስቀል ወአሃዞ ሶቢሃ ለውእቱ ሰይጣን መንፈስ ርኩስ ዘይሃድር ላዕሌሁ ውእቱ ብእሲ መልዕልተ ውእቱ ምስዋዕ ዲበ ምስአል ውስተ መርጦ ለቤተ ክርስቲያን በጸጋመ መስዋዕ ወአሃዘ ይዝብጦ በውእቱ በትረ መስቀል ዘውስተ እዴሁ ወጸርሃ ሰይጣን መስቀልሃ በአቢይ ቃል ወአውየወ እንዘይብል ወይ ሊተ አልየ ሊተ ዘኮንኩ እኩዘ ውስተ እዴከ ወበምንትኑ ዘአመስጥ እምእዴከ አበስኩ ኦ ሊቀ መላእክት ሚካኤል ዘደፈርኩ በዊአ ውስተ ሐሞትከ ወባሃቱ አምህለከ በዘወሃበከ ስልጣነ ወዘንተ ክብረ አብየ ከመ ትምረኒ ወትህድገኒ እሁር ወአነኒ እምህል ለከ ናሁ ከመ ኢይትመየጥ ወኢይድግም በዊአ ውስተ መቅደስከ ወሀበ ኩሉ መካን ዘይሰመይ ስምከ ወሀበ ይትገበር ተስካርከ ወዘንተ ብሂሎ ወፃ እምቤተ ክርስቲያን ወሆረ በፍርሃት ወበኃይለ አብይ እንዘይንየጽርዎ ኩሉ ህዝብ ወእምዝ ሃይወ ውእቱ ብእሲ
وكون طوية وأيكوتو لإግዚአብሔር ولقدوس ميكائيل ሊቀ መላእክት ወነበረ ዘይትለአክ ወይትቀነ ለቤተ ክርስቲያኑ ለመልአክ ክቡር ሚካኤል وكل መዋዕለ ሕይወቱ እስከ አመ ዐረፈ ወበአ ውስተ መንግሥተ በአሚነ ዚአሁ በትንብልናሁ ለሚካኤል ሊቀ መላእክት መልአከ ሳህል ወምህረት ወለነኒ ለኩልነ እለ አመነ በጸሎተ ዚአሁ ወስእለተ መስቴማ ወማጋነንቲሁ ወይፈውሰነ እምደውየ ነፍስነ ወስጋነ ወዲየ ዲበ ቁስልነ ጤና ቅዳሴሁ ከመ ንሕየው በጸጋሁ ወያብዝህ ስኢለ በእንቲአነ ምስለ ኩሎሙ አብያጺሁ አርእስተ እሳት ሹሩባውያን መብረቀ ስብሐት እለ ይትሞቱሁ ይነፈንፍ ዲቤነ ጠለ ሳህል ዘሙሉእ ረባሁ መሃበ መሃሪ ዘአርያም ጽርሑ ዘኢይትዐወቅ ጥንተ ክዋኔሁ ዝህቡእ ህላዌሁ ወኢያርህቀነ እምኔሁ ምህረተ ዚአሁ ወፈድፋደሰ ለዘያነብብ ተአምሪሁ ይኩኖ ረድኤተ ትንብልናሁ ወይጸልሎ በክነፊሁ ለዓለመ ዓለም አሜን። እስተኪዳንከ ጽኑዕ ዘይባል መከራ መክብቦሙ አንተ ለትኩሃነ ሰማያራ ቅዱስ ሚካኤል ድምፀት ተደኔ በአክናፊ ሶዶማዊ ደብተራ ሀበሃለው ኤልያስ ተአለነ ሚካኤል ቅድመ መንበሩ ለልዑል ነብር አቦና አይቀድስ አድካ ከምታ ናን ዝበደሉና በደሉ ኣብ ኩሉ እናንበርና ፈተነ ለዓለም ናትካ ወግዝእትየ ማርያም ብናይ ቅዱስ ዳኸውን ድንግል አደ እግዚአብሔር ተኸርስኹ ብሩኽ ተጸጋ እግዚአብሔር ምሳኽ ኃጢአትና ከሓድገልና ናብ ፍቁር ኢየሱስ ክርስቶስ ለዓለመ ዓለም ኢየሱስ ክርስቶስ መስም ለዘይፄውኦ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ መድኃኒት ለዘይጾሙ ከመ ይባርኩን በኑ አርዳው ለጸባይነ ይጽቦ ወልታው ነሲዮ ኢየሱስ ዛጽልትዩ ምስሌሁ መስቀሎማቱ ቅድሚ ኢየሱስ ክርስቶስ አብዘተ ወይ በቦሁ ያባአነ ቤተ መራሁ ተደብተራ አበይት ጋቦ ለምሳ ስርግዋን አራው ስብሃ ስጋከ ንሴሰዮ ወለነቃ ደምከ ንረውዮ ኢየሱስ ክርስቶስ ደገዘ ቀራንዮ ለላይከ ንትመን ከመ ንራዮ ተስያሃ ሱራፊ እስለተ ነደዮ በሕማሞ ሞትከ አምላካዊ ለቁስል ስብሃ ስጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዛ ጸቦ አይሁዳዊ ካዴ አሚነ ሥላሴ ዛልቦ ይተወልደ
أمر ومنكر زجبر እግዚእነ አምላክነ ቅዱስ ሳህሉ ወምህረቱ የሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ በዘጸይት በረከተ ጸጋሁ የሃሉ ምስሌነ ለዓለመ ዓለም ወንዘ ይሃልፍ እግዚእነ ውስተ ሀገረ ዳዊት ዘይእቲ ምድረ ኢየሩሳሌም ወምስሌሁ ስምዖን ወእንድርያስ ያዕቆብ ዮሐንስ ወርየ ብእሴ አረጋውያን ዘይበኪ ወያስቆቅ ወይብል ሀበኒ እግዚኦ ሰዲ ቦቱ ዳየ ወይቤሎ እግዚእ ምንተ ረከበከ ወምንት ዕዳከ ወአውስአ እግዚእ ውእቱ ብእሲ ወይቤ ምንተ ይበቁአኒ ለእመ ረከብኩ ወይ ኢየሱስ ኢትህበአኒ ዘኬወስ ግብረከ እስመ አነ ውእቱ ወዘየሐስሰኒ ኢይነዲ ለገሞራ ወአነ ህልው ለዓለም ወሰበ ሰምዖ አረጋዊን ዘይጼውዖ በስሙ እንተ ኢየአምሮ ወአፍጠነ ሰጊደ ለቱ ወይቤሎ ተሳሃለኒ እግዚእየ ወአድኅነኒ እምዕዳየ እስመ ኢኮኒ አዕዋመ ዘይት ውስተ ገነትየ ወበዛቲ ዓመት የብሰ ኩሎሙ ላዕሌዳ ዘነስለ ከመ ይፈርዩ አዕዋመ ዘይትየ ወይቤሎ እግዚእ ኢየሱስ እስፍኖም እለ የብሱ እምዘይትከ ወይቤሎ ዘኪወስ ምእቲ ወአርብዓ አዕዋም ሃልወኒ በአሐቲ ገራሂት ወይቤሎሙ የብስ ወይቤሎ እግዚእ ኢየሱስ አምጽእ ሀቤየ በትረ እምዘይትከ ወአምጽአ ዘኬወስ በትረ እምላንቱ አዕዋም እለ የብሱ ወነስአ እግዚእ ወባረከ ላዕሌሁ ወይቤሎ ሁር አረጋዊ ወትክላ ለዛቲ በትር ማእከለ ገራሂትከ እስመ እምኔሃ ይከውን ብዕልከ አእምር እስመ ትከውን ዛቲ በትር ኦመ ዘይት ዘሰለስቱ የብስ ለዝልፉ ይከውን ምክሆሙ ለኩሎሙ አሕዛብ ወይትባረኩ ባቲ ፍስሓ አሕዛብ ወይሐስስዋ እምአጽናፈ ምድር ወትከውኖሙ ፍስሓ ወሐሴት ዘይነስእ ዛቲ በትር አው እምቆጽሉ ወያነብሮ ውስተ ቤቱ ይህሉ በረከትየ ውስቴቱ ወይሩ ሰብ ይእቲ ቤት ማእጋንንት ወእሞበ ብእሲ ዘተሃበለ በዊአ ቤተ ሀባሃሎ ውስቴታ እምዛቲ በትር ይእህዞ ፍርሃት ወረአድ እስከ ወፅእ ምንነስአ ለበትር ዝኩ አረጋዊ ዘይሰመይ ዘኪወስ ዘእምኔሁ ለእግዚእ ኢየሱስ ውስተ ከለ ውስተ ገራህቱ ጸሎቱ ወበረከቱ ሳሂሉ ወምህረቱ ይሃሉ ምስሌነ ለዓለመ ዓለም አሜን። ይደልዎሙ ለአብ ወወልድ ወመንፈስ ቅዱስ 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 አሜን። ይደልዎሙ ለአብ ወወልድ አሜን። ይደልዎሙ ለአብ ወወልድ አሜን። ይደልዎሙ ለአብ ወወልድ ወመንፈስ አሜን።
ይደልዎ ምልአብ ወወልድ ወመንፈስ ይደልዎ ምልአብ ወወልድ ወመንፈስ አሜን። ይደልዎ ምልአብ ወወልድ ወመንፈስ ቅዱስ አሜን። ይደልዎ ምልአብ ወወልድ ወመንፈስ ቅዱስ አሜን። ይደልዎ ምልአብ ወወልድ ወመንፈስ ቅዱስ አሜን። አሜን። ይደልዎ ምልአብ ወወልድ ወመንፈስ ቅዱስ አሜን። ይደልዎ ምልአብ ወወልድ ወመንፈስ አሜን። ይደልዎ ምልአብ ወወልድ ወመንፈስ አሜን። ይደልዎ ምልአብ ወወልድ ወመንፈስ ቅዱስ አሜን። ይደልዎ ምልአብ ወወልድ ወመንፈስ ቅዱስ ይደልዎ ምልአብ ወወልድ ወመንፈስ ቅዱስ ይደልዎ ምልአብ ወወልድ ወመንፈስ ቅዱስ ይደልዎ ምልአብ ወወልድ
ይደሎ መልአክ ወወልድ ወመንፈስ ቅዱስ አሜን። ይደሎ መልአክ ወወልድ ወመንፈስ ቅዱስ ይደሎ መልአክ ወወልድ ወመንፈስ ቅዱስ አሜን። ይደሎ መልአክ ወወልድ ወመንፈስ ቅዱስ አሜን። አሜን። ይደሎ መልአክ ወወልድ አሜን። ይደሎ መልአክ ወወልድ ወመንፈስ ቅዱስ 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 ይደሎ መልአክ ወወልድ ወመንፈስ ቅዱስ ይደሎ መልአክ ወወልድ ወመንፈስ ይደሎ መልአክ ወወልድ አሜን። ይደሎ መልአክ ወወልድ ወመንፈስ ቅዱስ አሜን። ይደሎ መልአክ
ቅዱስ አሜን። ደልዎ ለአብ ወወልድ ወመንፈስ ቅዱስ አሜን። ይደልዎም ለአብ ወወልድ ወመንፈስ ቅዱስ አሜን። አሜን። በትመጽእ ለኮንኦ ስለ ደመ ጎቦ አይጋር ጸንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተቆርኦትከ በበት ወተሰይጦትከ ከመ ገር በህዳት ብሩር ሃሌሉያ በሳይለ ምህረትከ ኢየሱስ አድኅን አመ ትመጽእ ለኮንኖ ምስለ ደሞ ጎቦ አይጋር አማሂ ጸንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተቆርኦትከ በበት ወተሰይጦትከ ከመ ገር በህዳት ብሩር ሃሌሉያ በሳይለ ምህረትከ ኢየሱስ አድኅነነ እምተሃጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለሩቃነ ልብስ ስብሐት ለከ ኢየሱስ ዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ በጸጋች ኦ ምልእ በጸጋ ወእትጋነ ይለች ኦ ምልዕተ ውዳሴ
ዘመርኩ ለሌሊት ንጽሐ ድንግልናኪ ዘኢማሰነ በጸኒስ ወኢረሳ ባህሪስ እስመ ቅድስተ ቅዱሳን አንቲ እስመ ናሁ ይፈልህ ሞገደ ፍቅርኪ በውስተ ልብየ በጽየም ወክህነቱ ለበኩርኪ ቀስሚ ልሳተ ልሳንየ ምንተ ረባሁ እንተ ረባሁ መሰንቆ ጽሩዕ ለእመአሉ ዘይሰነቅዎ ወምንተ ይደምጽ ዕቃ ወእንዚራ ዘስቁል ለእመይተ ንፋ በድርገታተ ማህሌት በድንፃ መንፈስ ስብዕት አውታረ መሰንቆሁ ለልብየ ወአስተንፍሲ ውስተ አፉየ ከመ እኩን እንዚራሁ ለበኩርኪ ኦ ወለተ ምዕራፍ ዘአልብኪ ሰብሳበ በዲበ ምድር ረስየ ንኩን ጽዋዕ ሰከብካብኪ ዘበሰማያት በነቀልቃለ ስብሐት ወይችዮ ለአርጋኖ ንህሊናየ ከመ ያርብ እምስብሐታተ ፍቅርኪ ኦ መስገርተ ገሪፍ ተተወደመኪ ውስተ ባሕረ ዓለም ወአስተጋባኪ ኩሎ ዘመደ እሳት ዘውእቶሙ መሃይምናን አስግረኒ
በሃብለ ወንጌሉ ለበኩርቺ እስመ ናሁ የጸብጥ ውስተ ባሕራትያት ወአውፅእኒ መስገርተ አበሳ ወጌጋይ ወአስጥምኒ ውስተ ቀላየ ምሕረቱ ለበኩርቺ ኔጢ ላህየ አስተብስህኒ ትጥጢ ሰቅየ ወሐስየተ አቅንትኒ እቲ ጽያተ ኃጣውእየ በመዓዛ እፍረትኪ መዝምዝኒ አንጽር እሳትየ ወበደመ ወልድኪ ቀድስኒ አድኅንኒ እማይገተ ጸላይ ወባልህኒ እመስገርተ ከናፍር ወልሳን ወእምትንሣኤ ጽር ዘህቡእ ወዘጋድቀ ብኒ ባህራ ወልድኪ ልቡሳነ ብርሃን ከመ ይቅረቡ ሀብየ ሰራዊተ መስቴማ ጽልሙታን አንሰ ገደፍኩ ነፍስየ ወስጋየ ውስተ እዴኪ ወእትማጸን ብኪ ከመ ታድኅነኒ በዝዓለም እደ ሰብእ እኩያን ወበዘይመጽእ ዓለም እደ ሰይጣን ወእማጋንንቲሁ ጸዋጋን ለይሰክዩ ነፍሰ ወይስኡ ውስተ አንቀጸ ደይን ስፍሕ እዴኪ ወባርክኒ ለገብርኪ በረከተ ዚአኪ ያሃሉ ወጸጋ ወልድኪ ላዕለ ኩልነ
ደጅከ ቤትቼ አግብርትቼ ወአይማተች ለዓለመ ዓለም። ጸሎታ ለማርያም ወስእለታ ጸሎታ ለማርያም ወስእለታ ጸሎታ ለማርያም እግዚኦ መሐረነ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላከነ ንዋ ሰማየ ተወከፍ ጸሎተነ መሐረነ እግዚኦ ወተሰሃለ ኣብ ሰማያት ነበር አቦና ስምካ ይቀደስ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ወግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኻ ካብ ኣንስቲ ብርኽቲ ኢኺ ፍረኸርሲ ዝኸውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕ ደስ ይበልኪ ኃጢአትና ከሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ቅዱስ ቅዱስ መሐረነ ስሉስ ቅዱስ ኦ ስሉስ ቅዱስ ተሳሃለነ ደስ ይበልኪ ደስ ይበል ደስ ይበልኪ ኃጢአትና ከሓድገልና
ምስለ መንፈስከ ወንጌል ቅዱስ በሰምዐ ወንጌል ቅዱስ ኩሎ ዘፈቀደ ገብረ እግዚአብሔር በሰማይኒ ወበምድርኒ በባሕርኒ ወበኩሉ ኩሎ ቀላያት ዘፈቀደ ገብረ እግዚአብሔር በሰማይኒ ወበምድርኒ በባሕርኒ ወበኩሉ ቀላያት ኩሎ ዘፈቀደ ገብረ እግዚአብሔር በሰማይኒ ወበምድርኒ በባሕርኒ ወበኩሉ ቀላያት ኩሎ ዘፈቀደ ገብረ እግዚአብሔር በሰማይኒ ወበምድርኒ በባሕርኒ ወበኩሉ ቀላያት ኩሎ
በሰማይ ወበምድርኒ በባሕርኒ ወበኩሉ ቀላያት ሃሌሉያ ቆሙ አጽምዑ ወንጌለ ቅዱሰ ዜና ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ለወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ብወንጌልካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ህፃናት ይዕብየልና ወለዲ ዓቅበልና ብሩኻትን ቅዱሳትን ግበረልና ንበል አቡነ ዘበሰማያት በሰማያት ነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ሃበና ናን ዝበደሉና በደሉን ከም ዝሓለፍና በደልና ብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወን መንግሥትን ሓይልን ክብርን ዘለዓለም ኣሜን። ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ድንግል ስጋኹን ድንግል ኢኺ ወደ እግዚአብሔር ጽባኦት ጐይታ ሰራዊት ሰላም ለክን ይኹን ስኻ አንስ ብርኽቲ ኢኺ ረከርሶም ርኽዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ውስብቲ ደስ በልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነአ ወንጌለ መንግሥቶ ጽድቆ ዘአወፌን አወፈይኩከ መንግሥተ ሰማያት ቀሪባላ እሞ አሜንኩም ተነስሑ አውሎጀቹር የስኦ ጐይታ ካብ ወንጌል ማርቆስ ወደ መዝሙርን ሐዋርያን ጐይታና ኢየሱስ ክርስቶስ ዝንገል ቃል ባርኽ ክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 4 ኣብ ፍቕዲ 30 ክሳዕ ፍጻሜ ገለ ድማ ንመንግሥቲ ኣምላኽ ብምንታይ ክንምስላ ወይስ እንታይ ምስላኡ ክንገብረላ ኢና? ኣብ ምድሪ ከም ተዘርአት እሞ ካብ ኩሉ ዘርኢ ምድሪ እቲ ንእስ ፍረ ኣድሪ እያ። ምስ ተዘርአት ከዓ ትበቁል ካብ ኩሉ ኣሕምልቲ እውን ትዓቢ። ኣዕዋፍ ሰማይ ኣብ ጽላላ ምስራሕ እንደአን ክሳዕ ዝኽእላ ከዓ ዓበይቲ ጨናፍር ትገብር። እስማዑ ብዝከኣሎም መጠን በዚ ከምዚ ዝበለ ምስላታት ብዙሕ ነገር ተዛረቦም። ዘይ ምስላ ከዓ ኣይተዛረቦምን። ደቀ መዛሙርቱ ግና
أبينم كله يقلصلم نبره بتا معلتتيا مدر مسمسه نام معدون الساقر بلم نتم زبي أفاني دما نعو كم تازلوا مساتاتهم بجالبا وسدوه على أجال أبوخا مسؤو نبرا وبابلان برتع نفاسن دما كونه تاجالباك ساعة ملء معبل ناب تاجالبا أتوه نسخا وغن دحريت تاجالبا تترئيسو دك إسو نبرا آتنسي دما ممهر انت أفئدا قدنا يبل كان بلوه فانسيون نفاس قنحو نبحر دما السقبلي هدئ بلا اتنفاس زقبله عبي هدأتون كونه نسخا سلامنتاي ايو كمزز فرحكم كمي امنت دو يبلكم بلوم عزيان فرحون حد حدام ون إذا نفاسن بحرن ززوس من كون ايو تبهلو إذن زلو يسمع نعم من كالي قدس ونجيل تسهلك يوم مدرك هللويا يدي مريم إمنا وأمو لإجزينا سعالي بأنتيانا دمنا بروح تكلل ملاك بسلام تناغرا ويبيلا تفسي تسيت مريت أنتما وميت معتك من ينا هللويا هللويا يتي مريم إمنا وأمو ليزينا سالي بنتيانا دمنا بروح زكاللا ملاك بسلام تناغرا ويبيلا تفسي فسيت وريت أنتي مانس سلام أب والد ومنفس قدوس وفكر لك زيتنا مريم مقص مسكلو وابت رديئته وترى إرهاق مني ومنا كلكم اجزئوا مارن Maharana
መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገሮሙ ለአሰርቱ ክልኤቱ ሐዋርያት መርገቱ ሰሰማይ ምድረ ትንሣኤሆሙ እሙታን በረከተ ጸጋሁ ሃሉ ምስለ ኩልነ ህዝበ ክርስቲያን ቅዱስ ኃያል ቅዱስ ሕያው ዘተወልደ እማርያም ቅድስት ድንግል ተሳለነ እግዚኦ ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት
يكونن هياوان وموتان تسالن ذو سبحات لآب سبحات لولد سبحات لمنفس قدوس يئذياني وزلفني والعالم عالم آمين وآمين لا يكن قدوس سلوس እግዚአብሔር ወደሳለን ጎይታ ንዓኻ ኩሉ ዝፈጠርካ ዘይትረአ ኣምላኽ ብኩሉ ዝናና ነምልኸካ ኣለና ንኽልጦ ሓያል ዝኾንካ ጎይታ ዓይንጎ ምስጋና ንውፍየልካ ኣለና ብቃሉ ዝምሕረት ናይ ነፍሲ ፈጣሪያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቅጥቃል ኢኻ ንስኻ ብዘይቋር ምስጋና ባሕሩ ሰላይት መላእኽትን ትምስገን ኢኻ ይህ ዘይተፈጠርካ ህወሓት ዝፈጠርካ ንጹህ ቅዱስ ዘይትምርመር ኢኻ ናይ ምስጋናኻ ስውር ጥበብ ነርከርካና መመሪኻ ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ወረድካ ንጹህ ምስጋና ንውፍለና ብኸዓ ንዓኻ የመስግኑ ኣለዉ ኣምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳ መንፈስ ቅዱስ ዝሃብ ዘብቲ መምር ቅዱሳንን መሰረት ዓለምን ዝኾንካ ጸሎን ጸሃን ትቕበል ወልድኻ ንዓኻ ነመስግን ኣለና ቀዳማይ በኹርና ያብቃና ዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ክኦ ንብሩ ዘይብሉ ንጻሃቦ ጻጽየን ቁንቁንን ዘይባላሾ ሃብቲ ዘለዎ ነቶም ብፍጹም ልቢ ዝኣምልኻት መላእኽቲ ከመስግኖ ዘብቶም ዓለም ከይተፈጥረ ዝነበረ ዘይጠፍዕ ሓላዊ ናብራን ኢኻ እቲ ኣባና ዝነበረ መዝገብ ጽልመት ታሪክ ካብ ፍቓድ ኣቦኻ ብረኻልና ካብ ማዕሚ ጽልማን ተብራን ኣውፅኻና ካብ ሞት ሓዲንካ ሕይወት ሃብካና ካብ ባርነት ዓረብፃኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በረትካ ንኣኻ ንኣምላኽና ክንውድስን ዘይምቁራፅ ኩሉ ሰዓት ከነመስግንን ብርሃና በና ህዝቡን ንዓኻ ይውድሱ ኣለዉ ንስኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስና ይዘላለም መንግስትኻ ዝምስጋና እዚ ሳልሳ ግዜ ከኣፍና ነቕርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣሎ
وكل نفس روح كلهم نفسات أركان بأخا صنيع من نور منافسهم سوء محسوم أولاد كوانا زداخا عبتفات ودبي وزخون كان ننسخاخا نبتنا جلالهم تسوام رحان زلوس أقم يقوي زخون كان ننسخاخا نتوام بحريك إنه قتدهم نتوام دربدا زلوخا بسأقها تحوي نتوام أبطر ما سرت زلوخا ساعتهم تنبر كم ما سرت مزفت حقنا المساكين نزبخي نزنا الزم نتوم سأمود ما بمسكال زبجوم نتوام وتوكلنا كل معاد كوانا زمل السنطرق النساخا وقويتا نبياتنا ورياتنا بونزا مسكنا خانا أخانا ودسنا مسكنا كلالنا أما داري واتمن تغن أرب أخا أمين نافقار كان قبرنا إذا كم إن ملالس كبرنا أو قويتان كلنا عشنا عبيتن ما حضرن هزبون نقاسان ما قاسي أم بمرات كحلو أو قويتنا أملاخنا بروح منك أو قويتنا أملاخنا بروح منك سنات كايمو مع عالم مسكنا أنا ابن ولد منفس قدسني كبا من كل سعن ولد ولد زي ود أنزل عالم عالم يا عالم عالم كاهو لእግዚአብሔር ያሃሎ ምስለከ መንፈስከ ኩትዎ ለአምላክ ርቶ مدحان نفسنا نزغن كان زي تلوتنا أغانا مسرت طباتن عكاب ألبابنا علبنا نزبرها غلنا المات حلنا نركبنا كأمر زغلل كان ننسغاها نتنتباتو في نيتس مسكر الدوار حنكايو زي تبك عدس كابت إزاز كار ما ستتات تفنت التفر اللي غيب موتور دخان تبجي غيو وقويتام انت زنحنا ورد كان مسكنا كالونا سيبهاك وقويتان ودسا كالنا لكان ملاك بزيو قرمز كان ماليت كل ساعة مسكون غايغا وقويتا زاقاسي باكوتيت ماليت كل ساعة مسكون غانا يكور مسكان ايو الدم ساقات نبرنات كغال النات كمغرنات كتوب النات كم صحن زلاكا عالم كي تفتره إساقال لوز غون أوت فارس من مرحام سقات تقل سقال كبارو تاتيات أرا زوت أنا ودخان فوركان قويتانا يسوس كرسوس يسلزو قويتانا نبرت كان ودسا كالونا يدهاك وهابيوت قويتانا أغا كما مغلبنا سالسا كزي وداسي نقرب الكالنا نفس تعوتات زر نجنو من فشل زي بلنا تم تسدس قبلوا من زردمن ثم أبرق حتيات وعيك مساقي مدحنتم يا زحلن كفاز بكلهم أركمانان أركان زمسكر لهم ننسحن مدريان بسرك نزبع وسمعين بولد كراني إذا اختامات زعلنا تامران كان أمنتهم كأمن فسنا بسقان حلم كتكون تخرب تكرشان كن مرازب وقويتا كعرفنا كل سنة أغنى ودسنا أبو أمثال من قسقا لباتنا نمثل لنا بأغن بخرود دغن قويتانا يسس هو مسقانا صنعة زلك كان زل علم علم أتولك سبحات وإهز العالم على آمين سبحات الآب لزعان كهن جلو ملا سبحات الفوسن أمسنه جلو لو سبحات لمنفس قدوس لزهوسن أماريا لمنفس قدوس أمين يبالو ملائكة السماء بجدان قالوا سلسفا قالوا بأماني ألسمو بماريان ولادتي لمننا أرى أملاك محرنا يقربها لأملاك ربللنا ساعات ليتز بارك لنا قدس እግዚአብሔር أملاكنا ساعات زمعات سياد ما بارك لنا ሕፃናት يعبيلنا ولد عقبلنا بروخاتن قدساتن قبرلنا قدس እግዚአብሔር أملاكنا زب عالمنا ورجل الحمام دما السخار حقلنا وسمحرت كالا أخلنا عين محرت كاتمتنا
نعالم سلام نزازل لنا يهاجر سلام نهاجرنا نزبنا نقرابتنا أما نقولنا أبيات كريستياناتنا سلام أوردلنا نبهل أبونا زو السماوات سمعت نمر ربنا سمكاي قدس سمكاي تمسا قاتا ممتاز قم دما مدري خون علة تنجرانا لما هبنا نانز بدلنا بدلون كم زحدقنا لهم بدلنا أبسانا حدقلنا كل غفات احنا نامرنا فتنيت تونا هايلن كبرن زلالمنا تكايموان ووقزت يا مريم نكدوس جبريل ملاك سلام لك تحلينا أخي دنقل أخي بسقاخون دنقل أخي عندك زاوير بيتا سراويل سلام لك اللهم أخي خابن استبرختي أخي برخر سخون برخي أو ملئت سقا زاوير مساخي أو في السيف دسي بلكي حتياتنا خسريلنا نفكر ودخي يسكسو أنا محرق لنا
منازخ وطاخا تقربن كهنا طاخم كنا حش منون سمع وتص لمن تايك على من تاخد من بخات تزور رقخت مرعاوية أبز مطق بقبون بعد زي خب كابو سقو خبلع فتصم يرو سوء مرعاوي زرعي زي كوخ ريالبون يمرعو خاو تبلعو بو زعم من كا قدس قردومون أو زي مرعو مبلعن مستنزخ سقون كبر العالم من سريت أخنا بروخي وقويتا كل عالم تحت كاك بيراب نفسنا سقانا مفسنا تبوس تاخوحي خابرز تاخوحي زيان كتاكن تخد هو افتح منك أخاخ بك يا مدري أسر كيف سمع بس ما بقى المنفس قدس تتم زي فتاة لوقيتا أنا زمان آب سلوس قدس آب ولد منفس قدس فرسب دخان كاك زي بيرام لخناني عالم حتى تتمون هذا تاربون بالنسرحون بالنحاسبون كل وهم فكر سبي خام موقع تاز مرحتها قر بيتاني دي كان أرجوتني تانا موت كل ما بتاعتنا كل بدل مركمن أبقى حدث تا بين حيل لبن مستوى على كلهم كل سنة سماعاتنا من سماعات متحفة
ሳይድ ማ كراش مقدس كاد ما العالم عالما آمين. እግዚአብሔር ምሳይ መስኩልኩም
መስቀል አብርሃ በከዋክብ አሰርገ ወሰማየ እንኩሎስ ፀሐየ አርአየ መስቀል አብርሃ በከዋክብ አሰርገ ወሰማየ እንኩሎስ ፀሐየ አርአየ ዞባ ቤተ ክርስቲያን በጊዜ ቅዳሴ ወኢሰማ መጻሕፍተ ቅድሳት ወይትአገሰስ ከይፌጽሙ ጸሎተ ቅዳሴ ወይተመተወ ቁርባን ይሰደድ ቤተ ክርስቲያን እስመ ማሰነ ሕገ እግዚአብሔር ወአሳጠረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ መዝማሮነ ሐዋርያት አብጥሊሶ አንቲ ውእቱ መሶበ ወርቅ ንጹሕ ዘውስተ መናህቦ ህብስት ዘወረደ እምሰማያት ወሀበ ሕይወት ለኵሉ ዓለም መስዋዕት አበና አብርሃም ዝኾነ ናይ በረትካ ቅዱስም ካብ ምድሪ ከም ዘከሩ ኦ ጎይታ ካደለኹ ናትካ ገጽ ተዳኹነኒ ሸለላ አውሎጂዮስ ጁልዮስ ኢየሱስ ሄራጊዮስ ማርቆስ አምላክና ኩን ቤልካውን ባርኽ በኃይልካ ቀድስም አሜን ኦ ኢየሱስ ክርስቶስ እግዚአብሔር አብ ስርየት ኃጢአት እግዚአብሔር አምላክና በረኻ ያብሻዊ ቤት ከፍደዮ ومن كل ساعة نزل عالم عالم آمين እግዚአብሔር ጓሳየ እዩ ዝጐድለኒ የብለይን ኣብ ልሙዕ ሸኸ ውዕለኒ ናብ ዝዓርፈሉ ማይ ይመርሐኒ ንሱን ነፍሰይ ይህዳም እንትስሙ ኢሉ መገዲ ጽድቂ ይመርሐኒ ስኻን ምርኩዝካን የጸናንዓኒ እዩ ስኻ ምሳኻ እሞ ብርባርባድ ነመት እኳ እንተኸድኩ ቅባ ይክበረኒ ኣብ ቅድሚ ገጽ ጸላእተይ ማዕዲ ዝሰርዓለይ ንርእሰይ ብዘይትለኽዮ ጽዋይ ይጅርብብ ኣሎ ብሓቂ ሳልን ምሕረትን ኩሉ ዕድመይ ክስዕባኒ እየ ናብ ቤት እግዚኣብሔር ከዓ ንዘለዓለም ክነብር እየ ምስጋና ንኣብን ንወልድን ንመንፈስ ቅዱስን ንዘለዓለም ዓለም ኣሜን ኦ ክርስቶስ ኣብ ቅድሚኻ በሮ ይውን ባርኮ አንጻሃየውን ኩሉ ሰዓት ነፍስ
ክርስቶስ ምሳና ኹን እሞ ወይኒ ደስታን ሓጎስን መላእ ንሰናይ ነገርን ህይወትን ዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንኸትን ይኹን አሜን ኩሉ ዝሓዘ አሜን ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ አሜን ኩልና መጠና አሜን ኩሉ ዝሓዘ እግዚአብሔር አሜን ወልድ ዋሕድ ጎይታና መድሓኒናን ኢየሱስ አሜን ንኩልና አሜን ዘላለም ማዕረነ ዝኾነ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩር ጉርሰትካ ናት ዝኾኑ ናይ መልከ ጸዴቅን አሮንን ዛካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ይቀደስ ከምኡ ድማ ምድሪ ይኹን እንጌራና ሎማ ሃበና ናን ዝበደሉና ሎም ዝሓደግና ኩሉ ሁባ ድሕነና እምበርና ፈተነ ይተትወና ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልና ከድንግል ኢኸ ብስጋ ወይዛ ሰራዊት ሰላም ለክ ኣለኹ ንስኻ ንፍቅርቲ ኢኸ ረማፀንኩም ብረኺቡ ኦ ምልተጠጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ንሓድገልና ናብ ፍትወ ወዲ ኢየሱስ ክርስቶስ ምንታና ምሕረት ለምንና ኣምየት ኦ ኣበይ ቀሲ ዝጸለትካ ዘክረኒ እግዚአብሔር ንክነትካ ሓለዋ መስዋዕትካን ቁርባንካን ብሩህ ገጽ ይቀበለልካ ጎይታ ከተድሕነኒ ስመር ንበል ሰለስተ ግዜ ጎይታ ጎይታ ንኸተድሕነኒ ስመር ጎይታ ከተድሕነኒ ስመር ጎይታ ከተድሕነኒ ስመር ፀባብ ዘለናዮ ብፍርሃት እግዚአብሔር ደው ንበል كلك
ومنفس ቅዱስ ወለዓለመ ዓለም አሜን ሃሌሉያ ተንስ ሰላም ለኩልክሙ ነኩቶ ለገባ የሰናያት እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቦኑ ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግነለና ሰዊርና ረዲእናን ሓልዩናን ኣቕሪብናን ተቐቢልናን እዩ ተማዕቂብናን ኣፅኒዕናን ክሳብ ሳስዓት እዚያውን ኣብፅሕና እዩ ሕጂ እውን በዛ ቅዱስ ዕለት እዚኣን ኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ ጎይታ እግዚአብሔር ኩሉ ትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዝዕቆብካናን ዘጽናዕኻናን ክሳብ ዛ ሰዓት እዚኣ እውን ስለ ዘብጣሕኻና ነመስግነካ ኣለና እግዚአብሔር ምእንቲ ክምሕረናን ይቅረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳን ክቕበል ካብ ዝብሩኽ ምስጢሪ ዝስጋእ እንዶምን ብሓድነት ምቕባል ብቑዓት ገብረናን ሓጢኣትና ክሰርየልናን ድለይን ለምኖን ሸርያ መፍከር ስለዚ ንልምነካ ኣለና ካብ ምሕረትካ እውን ንደሊ ኣለና እዛ ቅዱስ ዕለት እዚኣን ኩሉ ዘመን ህይወትና ንኣኻ ብምምራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ዕቡኡን ግህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላእኖ ጎይታ ካባይ ኣርሕቕ ኣብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት ዝውን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና መንን ዕንቅርቤትን ኩሉ ሓይል ፀላኽን ደቂ ስልጣን ዝሃብካና ንስኻ ኢኻ ካብ ኩሉ ክፋ ድሕነና እመር ባልሃና ፈነራይ ትትወና ብሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅር ሰቢሉ ዝገበሮ ምሕረትን ምሳኻ መዓለም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብዘለካ ለምን ኩሉ ሰዓት ንዘለዓለም ዓለም ኣሜን
ለጸሎት ተሳለነ ሰላም كم بحدش كلنا زحز እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ንልምኖለና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምንትቶም መባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሑን ውሑድን ሕቡኡን ግድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ዝልየተማ መንግስተ ሰማያት ይቀበለሎም ንኹሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ በእንተ ለያበውኡ መባ ወተወከ መባኦን ለነኒ ተወከ መባአነ ወቁርባነ እግዚአብሔር አምላክ ንኹሉን ልምነካለና ልዕሊ ኩሉ ኣብ ዝኾነ ሓንቲ ቅዱስ ቤተ ክርስቲያን ምንትቶ መባእን መስዋዕትን ቀዳማያትን ኣስራትን ናይ መዘከርታ ምስጋናን ብዙሑን ውሑድን ሕቡኡን ግድን ዘቕርቡ ክቡእ እናደለዩ ዝህብዎን ዘይብሎም ድልየተማ መንግስተ ሰማያት ይቀበለሎም ንኹሉ ግብሪ ወርኸ ስልጣን ዘለዎ እግዚአብሔር ኣምላኽና እዩ ተንስኡ ለጸሎት ተሳለነ ሰላም ለኩልክሙ ስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርና እዮ ናብዚ ሕብስቲ እዝን ናብዚ ጽዋእ እዝን ገጽካ ርእየ ነዚ ሕብስቲ ባርኮ ነዚ ጽዋእ እዚ እውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋ ክኸውን ለውጦ ኣብዚ ጽዋእ እዚ ዝተቐድሐ ወይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብሩኽ ጻሕሊ ዘያንቢርና ኣለና እሞ ንዕዳወይ እውን ስጋኻ ከም ዝገነዙ ከመኤዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ንዘለዓለም ዓለም ኣሜን ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣየሕድር ትገዱ እግዚአብሔር በፍርሃት ንሰግድ ወንሴባከ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ኻባና ናይ ሓጢኣትና ማእሰር ዝበተኽካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ንሃዋርያት እፍ ኢልካ መንፈስ ቅዱስ ዘሕድርካሎም መንፈስ ቅዱስ ዝተቐበሉ ንዝሓደክምሎም ሓጢኣቶም ክሕደገሎም እዩ ንዘይሓደክምሎም ግን ሓጢኣቶም ኣይሕደገሎምን እዩ ዝበልካዮም ሕጂ እውን እዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህረትን ስራሕን ዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰር ዓመፃን ክፈትሑን ክኣስሩን ኦ ጎይታ ንስኻ ስልጣን ክነትብካ ኢኻ ሕጂ ኻ መፍቀር ሰብ ካብ ምሕረትካ ንልምን ንደልን ኣለና ምእንቲ እዞም ባሮትካ ሰቡትን ኣንስትን ኣቦታተይን ኣዴታተይን ሓዋተይን ሓተይ ምእንታይ ምእንቲ ድኹም ትኾንካ ኣገልጋሊ ኢኻ እውን
أبكر ما سوي خارس وما دينا مزلو كلهم إيمانا ما أمنتن اللي منك لنا ما قد محرت كاتر قلنا كل ما صار حياتنا ورطنا وقويتها فلتنا بدفرت كيف فلتنا بس حتات بتنقل كنا بخفات بقبر خنا بمزرا ويكافلتات مسا أنت بدلنا كان يسب الخامس فلت خامو ولو وهم بقر سب قويتها كل فترتني حياتنا سريتها بنا بارخنا قرسنا ناس أكبرنا نخلص خام فتحيهم لما نفساتك بأمنة نعرف كل ما بوتاتنا ناديتنا نفس ما عرفوا لو هقويتنا ملخنا مدحينا يسكل سوس نسخة خامو مسكانا كبرنا خان قرب لنا سميع مزخن هي رب خمسة معرم حوي مزخن منفذ كل سلم كل ساعة انزل عالم عالم امين يا بهير بمهرته حدا قبرنا من تزحد النزب زهب سكون دوم من اللي من علنا امين وبيتا ناتو امنات بنسوك نحلو كبنا انت هيمانتنا نلمنا لنا امين وبيتا ساعة ما فسا بناتا بحبرة منفس قدس كحلونا من انت محبرنا نلمنا لنا امين وبيتا محرت اغرب يا بهير بكل مكرانا بصمت عقسنك صنعتك بنا من تتقس ناسنا نلمنا لنا امين وبيتا محرت اغرب يا بهير مسام قطرنا من قدسان سماعتات نلمنا لنا امين وبيتا محرت اغرب تاتهم كم زسمروا نحنا كنا نسمروا جابير من تخبلنا عدلوا كخبلنا من تلاكن هوريات لمنا لنا وبيتا محرت قدام بالكم بدلنا تناتهم سماعت نتكن فصم كبنا من قدسان سماعتات لمنا لنا وبيتا محرت قدام بالكم بدلنا بنصو لبنا نهيمانت قلب زي قلت كقانون بيت كريستيان نساتهم يم اقل قلتا نساتهم يم من تسلك انا ساتاتنا بانطن يسم صاپاسنا بمقاريسن لمنا لنا وبيتا محرت اغرب يا بهير ناكن السلطان كباتم كير حق فراتن تقاتون كسعتم مفصمتا كوبم اما امد ما قبل من تقساوسن لمنا لنا وبيتا محرت اغرب يا بهير فصم قلتفنا كوبم دنصنا قربون صمامن فقرمن كذكرن من دياقونات لمنا لنا يا بهير دليت امنتهم كفصم تقات كوبم من تترادات دياقوناتن አንበብት መጽሐፍትን ልምናለና አሜን ወይታ ከምሕረት አቅረበለልና እግዚአብሔር ልማናን ክሰምዕን ዘአጸጋ መንፈስ ቅዱስ ኣብ ልበን ክሕድርን ጻማን ክቕበልን ምንት መበለታትን ረድአ ዘይብለንን ልምናለና ወይታ ከምሕረት አቅረበለልና እግዚአብሔር አኽል ድንግልና ክቦም ንእግዚአብሔር ውሉድን ኣዋልድን ክኾኑ ጻማም ድማ ክቕበል እንት ደናግል ልምናለና ወይታ ከምሕረት አቅረበለልና እግዚአብሔር ዓዝቢ ትዕግስቶም ክቦም ምእንት ዕጉሳት ሰባት ልምናለና ወይታ ከምሕረት አቅረበለልና ንጽና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምእንት ህዝባውያን ምእመናንን ልምናለና ወይታ ከምሕረት አቅረበለልና እግዚአብሔር ሰናይ ዕድልን ሓጢአት ምስስራይ ናይ ካልኣይ ልደት ጥምቀት ክቦምን ማንተም ቅዱስ ሥላሴ ከሓትሞምን ምእንተ ሓደስቲ ኣመንትን ልምናለና ወይታ ከምሕረት አቅረበለልና እግዚአብሔር ኣብ መዋእሉ ብዙሕ ሰላም ክቦም ምእንቲ መፍቅር ኣምላኽ ምእንቲ ኩሎም መብራሕትን ሰበስልጣንን ልምናለና ወይታ ከምሕረት አቅረበለልና እግዚአብሔር ፍርሃቱን ጥበብን ክቦም ምእንቲ መኳንንትን ሰበስልጣንን ልምናለና ወይታ ከምሕረት እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድሌቱን ክሓስ ድሌቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ልምናለና ወይታ ከምሕረት አቅረበለልና እግዚአብሔር ብመገዲ የማን ክመርሖምን ናብ ማሕደሪኦም ከኣብ ሰላም ክመልሶምን ምእንቲ ብባሕርን ብየብስን ብኣየራትን ዝነግዱ ሰባት ንልምናለና ወይታ ከምሕረት አቅረበለልና እግዚአብሔር ምእንቲ ነንዕለ ሲሳዮም ክቦም ምእንቲ ጥመያትን ጽማኣትን ልምናለና ወይታ ምሕረት አቅረበለልና እግዚአብሔር ፈጺሙ ክረጋግኦም ምእንቲ ሕዘናትን ጉህያትን ልምናለና ወይታ ከምሕረት አቅረበለልና እግዚአብሔር ካብ ኩሉ ማእሰርቶም ክፈትዎም ምእንቲ እሱራት ልምናለና ወይታ ከምሕረት አቅረበለልና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ልምናለና ወይታ ከምሕረት አቅረበለልና እግዚአብሔር ትዕግስትን ቅኖ ትምህርትን ክቦም ፍጹም ዋጋ ጻማኦም ክቦም ምእንቲ ዝተሰዱ ሰባት ልምናለና ወይታ ከምሕረት አቅረበለልና እግዚአብሔር ብቕልጡፍ ክፍውሶም ምሕረቱን ጸጋን ክልእ ከሎም ምእንቲ ሕማትን ትንድውያትን ልምናለና ወይታ ከምሕረት አቅረበለልና እግዚአብሔር ንዕረፍቲ ቦታ ክቦም ምእንትቶም ካብ ቅዱስ ቤተ ክርስቲያን ዝሞቱ ሰባት ልምናለና
ويتا خمحرت فقرة እግዚአብሔር በደለም ከሐሰበ ካብ ቁጣውና ምሕረት ተመሊሱ ፍጹም ዕረፍቲ ክበሙ እንት ዝበደሉ አቦታትናን አዴታትናን አሕዋትናን ሓትናን ልምና ኣሎና ويتا እግዚአብሔር ዝናም ኣብ ዘልዮ ስፍራ ከዝንም ምእንቲ ዝናም ልምና ኣሎና ويتا እግዚአብሔር ንኣፍላክ ወሰወሰሞ ወኖምን ዓቕሞምን ክመልእ ምእንቲ ማየት ኣፍላክ ንልምና ኣሎና ويتا خمحرت فقرة እግዚአብሔር ንምድሪ ዝረአን ዝቕፀድን ፍረ ክባን ምእንቲ ፍረ ምድርን ኩልና ብጸሎት ንልምንን በመንፈስ ሰላም ክኸድነና ልምና ኣሎና ويتا خمحرت فقرة بللنا በአብ መንፈስ ቅዱስ ተንስእ ለቢኖም ጸጎኽን ዓቢ ብስሙ ክንምካሕ ኣብ መሰረት ነቢያትን ሃዋርያትን ክንነት ጸሎትና ሰሚዑ ክቅበል እግዚአብሔር ኣምላኽና ቀሪብና ንለምኖ ለጸሎት ወመንፈስ ቅዱስ ዘሰለስቱ አሐዱ ወመንፈስ ቅዱስ ዘሰለስቱ አሐዱ ወመንፈስ ቅዱስ ዘሰለስቱ አሐዱ ቅድስት ቤተ ክርስቲያን ማይደረ መለኮት ድንግል ማርያም ወላዲተ አምላክ ማዕጠንት ዘወርቅ ተጾርኪ በመይሳት ቡሩክ ዘነሳ መቅደስ
ዘይሰርዓ ኃጢአተ ወይደመስስ ጌጋየ ዘውእቱ እግዚአብሔር ቃል ዘተሰብአ እምኔኪ ዛሬገ ለአቡሁ ርእሶ ዕጣነ ወመሥዋዕተ ስሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአዳንከ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ስለ መንፈስከ ወክብር ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ እኒ ወዘልፈኒ ለዓለም ወለዓለም አሜን። ወክብር ቅዱስ ይደሎ ለአብ ወወልድ ወመንፈስ ቅዱስ እኒ ወዘልፈኒ ለዓለም ወለዓለም አሜን። ይደሎ ለአብ ወወልድ ወመንፈስ ቅዱስ እኒ ወዘልፈኒ ለዓለም ወለዓለም አሜን። ይደሎ ለአብ ወወልድ ወመንፈስ ቅዱስ እኒ ወዘልፈኒ ለዓለም ወለዓለም አሜን። አበይ እግዚአብሔር ንኽነትካ ሃለዋ መስዋዕትኻን ቁርባንካን በብሩህ ገጽ ይቀበለልካ እጎይታ መስዋዕት ምስጋና ዘክረና አብየ ቀሲስ በጸሎትከ ቅድስ እግዚአብሔር መስዋዕትኻ የመዘልካ ማዛዕተን ክህነትካ በኩር ክርስቶስ ዝኾነ ካህናት መለከተ ሌቅና አሮንን መስዋዕትኽን ከም ተቐበለ ቅዱስ ቅዱስ እግዚአብሔር ጣዖት ሙሉ ሰማያት ወምድረ ቅዱሳት ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ እኒ ወዘልፈኒ ለዓለም ወለዓለም አሜን። ወክብር ቅዱስ ይደሎ ለአብ ወወልድ ወመንፈስ ቅዱስ እኒ ወዘልፈኒ ለዓለም ወለዓለም አሜን። ይደሎ ለአብ ወወልድ ወመንፈስ ቅዱስ እኒ ወዘልፈኒ ለዓለም ወለዓለም አሜን። ቅዱስ ይደሎ ለአብ ወወልድ ወመንፈስ ቅዱስ እኒ ወዘልፈኒ ለዓለም ወለዓለም አሜን። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘፍቅሮን ብክልተ ወገን ድንግል ማለት ዝኾነት ማርያም ውላዱ ዘይኣምን ዘበለን ከምቲ ጳውሎስ ዝበሎ ሰዓት ሓድሽ ምጽኣት ጎይታ ፍሉይ ይኹን። ዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 4 ካብ ፍቕዲ 5 ክሳብ 12 ከምቶም ንኣምላኽ ዘይፈልጡ ኣህዛብ ፍትወት ትምኒት ዘይኮነስ ነብሲ ወከፍኩም ንሰበይቲ ኺዳኑ ብቅድስናን ክብርን ምሕላይ ክፈልጥ እዚ ፍቓድ ኣምላኽ እዩ። ኣምላኽ ንቅድስና እምበር ንርክሰት ኣይፀዋዓናን እሞ እግዚኣብሔር ብኩሉ እዚ ነገር እዚ ሕነ ዝፈዲ ስለ ዝኾነ ንሕና እውን ቀደም ከም ዝበልናኩምን ዝመስከርናልኩምን ሓደ እኳ ንሓዉ በዚ ነገር እዚ ኣየናሽዎን ኣይበለጸሉን። ስለዚ እቲ ዝንዕቕ ነቲ ንኣኻትኩም ድማ ቅዱስ መንፈሱ ዝህብ ኣምላኽ እዩ እምበር
نسبا يكونن زنعق زلو بناي فقر حونات جنا نسخاتكم بعلاتكم نحدحدكم نمفقار كاب أملاك تمهيركم إخم أمو كنصحفلكم عيد ليكم من إيو يزيد ما نتوم أب زلو مكدنا زلو كلاتهم أحوات تقبروا علىكم جناخة أتم أحواتنا إزيكم أزيكم إناوسكم كتكدو نمعدكم علونا كم تزعززناكم أب حدا إقوى يلا خيدا لكم مستنبوز أعزلو بقنعنا من تختم اللالسو بتهادئون أي رأسكم كتقبرون بأداوكم كتعينسي كبرات كتقصروا نمعدكم علنا نايزيا بهير قال أبي العالم ناي أب بركات ناي ولد فقري ناي منفت قدس هابتي أب قدس هاتون أب الحواريات كم زوردة ومدما أبلع علينا أبلع كلكم من عصف دربا كويني وراد قدوس حواريا باولوس سناي ملك فواسي دويان زنسايك عقليل سأل وصلي بنتيان أدئ نفساتنا بزا ساهل ومهرته فانت اسمه قدوس تنسئو لصلاة እግዚኦ ተሳለነ سلام لكلكم ምስለ መንፈስከ ንጽሕት ወክፍት ህሪት ወስምርት ክብርት ወልዕልት መልእልተ መንፈስ ቅዱስ ዘተፈነወት ማፈ ይሁዳ ሐዋርያ ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። መልእኽቲ ይሁዳ ምዕራፍ 1 ካብ 8 ክሳብ 16 ምስናይዚ ከዓ እዚኣቶም ከምኡ ይገብሩ ብሕልሞም ንስግኦም የርክስዎ ንጎይትነትን የቃልሉ ንማዕረጋት ክብሪ እውን ይጸርፉሎ። ሚካኤል ትሊቀ መላእክት ግና ብዛዕባ ስጋ ሙሴ ምስ ዲያብሎስ እናተኸራኸረ ምስ ተማጎተ እግዚአብሔር ይግናሕኻ ዳኣበሎ እምበር ፍርዲ ጸርፊ ክዛረቦ ኣይደፈረን። እዚኣቶም ግና ነቲ ዘይፈልጥዎ ይጸርፍዎ በቲ ብባህርዮም ከምቶም ኣእምሮ ዘይብሎም እንስሳታት ገይሮም ዝፈልጥዎ ብኡ ነታ ርእሶም የጥፍእዎ ኣለዉ። ብመገዲ ቃኤል ስለ ዝኸዱ ምእንቲ ዓስቢ ብስሕተት በለዓም ጸደፉ ብዕልወት ቆራቕ ጠፊኦም እዮም እሞ ወይልኦም። እዚኣቶም ብዘይ ፍርሓት ብሳኻትኩም እናበልዑ ንርእሶም ዝጓስዩ ኣብቲ ናይ ፍቕሪ መኣድኹም ጸያቒቶ እዮም። ነፋስ ኔው ነጀው ዝደፍኦ ማይ ዘይብሉ ደመና ዘይፈርያ 2 ሳዕ ዝሞታ ካብ ሱረን እተመንቆሳ ኣእዋም ሓጋይ ነቲ ነውሪ ርእሶም ዘዕፍርዎ ብርቱዓት ማዕበል ባሕሪ ብርግርግ ዝብሉ ከዋኽብቲ እዮም። ነዚኣቶም ግብ ዝበለ ጸልማት ንዘለኣለም ተዓቒሩሎም ኣሎ። ሄኖክ እቲ ሳብዓይ ካብ ኣዳም ነዚኣቶም እንሆ ጐይታ ንኹላቶም ክፈርዶም ኢሉ ምስ ኣእላፋት ቅዱሳቱ መጺኡ ኣሎ። ነቶም ፍርሓት እግዚኣብሔር ዘይብሎም ኩላቶም ድማ ብዛዕባ እቲ ዝገብርዎ ኩሉ እኩይ ግብርን ብዛዕባ እቲ ንሓጣንን ገፋዕትን ብዛዕባኡ ተዛረብዎ ዘበለ ኩሉ ዘረባ ድርቅና ቆጽዖም ኢሉ ተነበየሎም። እዚኣቶም መዕዘምዘምቲ ንዕድሎም ዝነቕፉ ከም ፍትወቶም ዝመላለሱ እዮም። ኣፎም ቃል ትዕቢት ይዛረብ ምእንቲ ጥቕሚ ርእሶም ከዓ ንገጽ ሰብ ይንእዱ። ኦ ኣሃውየ ይታፍቅርዎ ለዓለም ወይ ዝሃለው ውስተ ዓለም ዓለሙኒ ሃላፊ ፍትወትኒ ሃላፊ እስመ ኩሉ ሃላፊ ውእቱ። ስሉስ ዘሆር ህላዌከ ማሂበረነ በእንተ ቅዱሳን ኑርያናዳይከ ናዝዘነ በሳይልከ በእንተ ቅዱስ ተንስኡ
ለጸሎት እግዚኦ ተሳለነ ለክልክሙ ስለ መንፈስከ መሰረት ሕጊ ካብ ዝኾኑ ንጹሓት ሐዋርያት ዝተረኸበ እዚ ዜና ግብሪ ናይ ሐዋርያት እዩ። በረኸቶም ረድኤቶም ምስኩልና ህዝበ ክርስቲያን ይኹን ዘለዓለም ዓለም አሜን። ምዕራፍ 26 ካብ ነዚ ትፅቢት እዚ ከዓ ነቶም 12 ዓልየትን ለይትን መዓልትን ተጊሆም እናኣገልገሉ ናብኡ ክበፅሑ ተስፋ ይገብሩ ኣለው። ወንጉስ ኣግሪጳ ስለዛ ተስፋ እዚኣ እየ ብኣይሁድ ዝኽሰስ ዘለኹ ኣምላኽ ንምውታት ከም ዘተንስኦም ደኣ ስለምንታይ ከምዘይእመን ነገር ጌርኩም ትርእይዎ ኣለኹም። ኣነ ንርእሰይሲ ስም ኢየሱስ ናዝሬታዊ ዝፃረር ነገር ክገብር ግቡአይ ምዃኑ እኳ ይመስለኒ ነይሩ። እዚ ድማ ኣብ ኢየሩሳሌም ገይረዮ ካብ ሊቃውንቲ ካህናትን ስልጣን ተቐቢለ ንብዙሓት ካብ ቅዱሳን ናብ ቤት ማእሰርቲ ኣተኽዎም ክቐትልዎም ከለዉ ሰመርኩ። ኣብ ኩሉ ኣባይቲ ጸሎት ድማ ብዙሕ ግዜ እናቐፅዓኹ ብሓሳር ክጻረፍ እጽብበሎም ነበርኩ። ናብተን ኣብ ወፃኢ ዘለዋ ከተማታት ክሳዕ ዝሰጎም ኣዝየ ተሃንደድክዎም። ናይ እግዚኣብሔር ቃል መልእ ዓበየ ተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ። ጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ዘለዓለም ይኹን። ቅዱስ አንተ አምላክ አባዜ ኩሉ ቅዱስ ቅዱስ አንተ ወልድ ዋህድ ዛንተ ቃል አብያም ቅዱስ ቅዱስ አንተ መንፈስ ቅዱስ ኩሉ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃኸውን በጊ ዓዳሊኻ ዘውረድካሉ ከምኡ ጎይታ ከምኡ መስዋዕትናን ዝመዓዛዕታን ዝተቀበል ኣብ ክንዱ ድማ ብዘሳሓልካን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩጭን ሓጢኣትና ንፅሃን ክንከውን ግበረና። ወመፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና። እንስኡ ለጸሎት ተሳለን ሰላም ለክልክሙ ምስለ መንፈስከ ቅድስት ዝኾነት ሓንቲ ቤተ ክርስቲያን ካብ ወሰን ክሳብ ዓለም ዘለና ናይ ሐዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ክዝክራ ንልምነካ ኣለና። እንቲ ቅድስት ሓንቲ ቤተ ክርስቲያን ናይ ሐዋርያት ጉባኤ ዝኾነት ብእግዚአብሔር ድማ ቅንዕቲ ዝኾነት ክጸልዩ ድሕነትን ንልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ። ሓጢኣትና ከዓድገልና ጸሎትና ናብ ላዕልና ፍቅሪ ወድኻ ዓደገልና አሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ። ወንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ከዓድገልና ናብ ጎይታና ለምንልና አሜን። ወድንግል ማርያም ቅድስት ንጽሕቲ ወላዲተ ኣምላክ ደስ ይበልኪ ደስ ይበልኪ። ሓቂ ምንቲ ደቂ ሰብ እትልምኒ ሓጢኣትና ከዓድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ደስ ይበልኪ። ወናይ ባህሪና ትምክሕቲ ዝኾንክ ደስ ይበልኪ ደስ ይበልኪ። ወንኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንክ ምሕረት ገይሩ ሓጢኣትና ምንቲ ከዓድገልና ክዝክርልና ንልምነክለና አሜን። ዘወእቶ ጊዜ ባርኮት ወዝወእቶ ጊዜ ጣንሮ
ጊዜ ሰበቱ ለመድኃኒነ መፍቀር የሰብ ክርስቶስ ጣኒቲ ማርያም ታንውቱ እስመ ዘውስተ ከርሳ ዘይትሜአዝም ኩሉ ዕጣን ዘወለደቶ መጻዋዳን ሞት ኢየሱስ ክርስቶስ ንስግለቶ ወንቀብ ትእዛዛቲሁ ከመ ይስረይ ተውቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል መውእቱ ዘይቀብል ተውቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ምስየቲ ማርያም መዘውስተ ከርሳ ዘይትለአለ እምኩሉ ጣን መጻ ወተሰገወ መንያም ማርያም ድንግል ንጽሕት ሰምራ አብ ዋሰርገዋ ደብተራ ለማይደረ ወሕገ ለሙሴ ወክህነት ለአሮን ተውቦ ዕጣነው ለዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ሎቱ ኪሩቤል ይሴብሕዎ ይጸርዑን ዘይብሉ ቅዱስ እግዚአብሔር በአባይ ላብ ወክብር በውስተ ረበዋት አንተ ዕጣነወ መድኃኒነ እስመ መጻእከ ወአዳንከነ ተሳሃለን ቅዱስ ኃያል ቅዱስ ቅድስት ድንግል ማርያም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይኖር ሪርካኖስ ዕፀ መስቀል ተሰቅለ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ከሙታን ተፈልዮ ተንሥእ ምስጋና አደገ ምስጋና አሜን አሜን ይሁንልና ቅዱስ ስሉስ እግዚአብሔር
እግዚአብሔር ያሃሎ ምስለ ኩልክሙ ምስለ መንፈስከ ሰብሖ ለአምላክ ርዶ ህልና ልብክሙ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አነ እግዚኦ ውስተ መንሱት እግዚአብሔር አብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ኣብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ኣብ መዓንቀፍ ጸልማት ዘውፃእኻና ዘይርከብ ብርሃንካ ጠገኻና ነቶም በኣኻ እንኣምን ኣብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ በረቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብመርዓድነት ልምነ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ዘይምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንኣኻ ነመስግንና ኣኻ ንውድስና ኣኻ ንባርኽና ኣለና ብኣኻ ድማ ክንጸንዕ ብእምነት ዘይቋርፅ ሃበና ኦ ጎይታ ናባረትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ለምጻማት መንጽሒ ብሕማም ተታሕዙ መሕወይ ንጽማማት በዝኾንካዮም ሞዘለፎ ንጸልማት ካሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጥፍ መብራህቲ ኩሉ ሰዓብልሊ ቅዱሳኑ ዘብርህ ፀሓዩ ብምድብ ፍታም ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለዮ ኣቕዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብ ዝዓለም ዝሰላኸ ዝህላው የዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርከና ንስኻ ምስጉን ኢኻ ስምካ እውን መሰንክር እዩ ኦ ጎይታ ምእንቲ እዚ ንሕና ባረትካ ንውድሰካ ኣሎና ናብኻ ንቕርብ ኣለና ዘይልወጥናትካ እምነት ኣብካና ቦኻ መሰርቲ ሞት ክንስዕር ገበርካና ካብ ሰብ መራሕቲ ዝኾነ ነቶም ባእኻ ንኣምን ንሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ መንፈስ ክንረቅስ ሃብካና ዘይፍታሕ ክንፈትሕ ድማ ምሳብ ቦኻ ፍቕሪ ገበርካልና ማእኸልና ኮንካ ድማ ዓረቕካና ኦ ጎይታ ነዞም ዝልምንኻ ስምዓዮም ኦ ጎይታ እዞም ንልምነካ ናይ ንከስስ ክስስ ልዕሊ ጸላኢና ድዓወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ንዘኽታማትካ ተቐበል ሓጢኣትን ዝረኸሱ ምሕረትካ ንጽህን ዓያሾ ኣለቡም ንጥፋኣት ምለስ ቤት ማእሰርን ዘለውና ድሕነ ጎይታና ናምላኽና ብሩኽ መንግስቲ ናትካ እሞ ንኹልና ድማ ጠቁቕነና እስመለከ እግዚኦ አምላክነ መንግስት ብሩክ አሜን ይበልዎ መላእክተ ሰማይ አማኑኤል ስሙ በማርያም ወላዲቱ መሐር አምላክ ይምሐረና ይቅረብ አምላክ ይቅረብ ይበለና ሰላም ዘሕደረ ሰላም ይውለና መስዋዕትና ጸሎትና ይቀበለና ንጸድቀላ አእምሮ ይዓድለና በሕግ ወንጌል ይቁመና እግዚአብሔር አምላክና سمعنا ንምግባር የብቃዕና ህፃናት ይዕብየልና ወለድኻ ይዓቅበልና መዓትካና ምሕረት ቁጣዕና ብትዕግስ ምለሰልና እግዚአብሔር አምላክና ኣብ ደገ ቤተ ክርስቲያን ብእምነትን ምሕረትን ከም ዝኽፈት ግበረልና ሕማም ኣብ መንፈስ ክንሰግደልካ እግዚአብሔር አምላክና ህይወትና ክንምርምር
أبخاخن ملاس مستوعالك عدلنا كم تنهار يا زمهر كام صلاة سمايات نبرا بنا نبرا بنا سمكاي قدس من قصات انت فقارك انت سماي كم دمام لكن يرانا لنا منا نحن نودلنا بدلنا سنا دقلنا وقالنا من قستن حيل لنا جلالنا ناكل سلام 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 لك قاز تملاخي ودنقل مريم دس يبلك دس يبلك እግዚአብሔር ምሳፈዩ ናፈር ወድኽ ጸሊልና ለምንልና ኃጢአትና ናብን ወልድን መንፈስ ቅዱስን ክብር ምስጋና ንገባለን ለመን ኩሉ ሰዓን ዘላለም ዓለም እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሐና ሐዋርያት ካነ ዝንስኻት ከምትርእይዎ ዘለኹም ክርእዩ ሰሓት ነቢያትን ጻድቃንን ዘለዩ ግናኻ ይረአዩ ነዚ ንስኻት ከምሰምዑ ዘለኹም ክሰምዑ ዘለዩ ግናኻ ይሰምዑን ናታትኩም ግና ዝርያ ዘለዋ ዓይንትኩም ሰምዓ ዘለዋ ኣዛንኩም ብጻትየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ በጥብዓት ክንሰምዕን ክንሰርሕ መጸሎት ቅዱሳን ብቕዓት ግበረና ወንጌል ቅዱስ أباخان دليل خنركب ابن صليلون من الانجزي خنذكرهم ذكرنا نزبلنا ذكر እግዚአብሔር አምላኽና بموت نزقدمنا أعرفهم نزحممهم بقلطف حويهم ناي كلنا هيوت ناي كلنا تسفى ناي كلنا مدهانيت ناي كلنا متنسي نسخا سلازخونك نعخا مسقانا خساب عريا من قرب لنا نزل عالم عالم آمين ويمان ትምህርትከ ዘአጸናኒ ለዝሉሁ ወተግሣጽከ ውእቱ وتمردك ዘአጸናኒ
ወተግሣጽከ ውእቱ ዘይሜረኒ የማንከ ተወክፈኒ ወትሕጀከ ዘያጸናኒ ወተግሣጽከ ውእቱ ዘይሜረኒ ወየማንከ ተወክፈኒ ወትሕጀከ ዘያጸናኒ ለዝልዎ ወተግሣጽከ ውእቱ ዘይሜረኒ እግዚአብሔር አምላክ በኩሉ መንፈሳዊ በረከት ንኩልና ይባርከና ንቀድሰና ናብ ቅድስት ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምንቅጥቃጥ ምዘገልግልዎ መላእክቲ ሕብረ በብግዚኦም በብሰዓትን ምዘመስግንዎ መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለመ ዓለም አሜን። እግዚአብሔር አምላክና አምላክና መድኃኒና መፍቀርተ ቅዱሳን ደቀ መዛሙርትኻን አገልገልትኻ ንጹሓን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ክሕውዮን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክመሩን ዝለኣኻዮም ንስኻ ኢኻ ሕጂኻ ኣብ ጎይታናን ኣምላኽናን ብርሃንካን ጽድቅካን ለኣኻልና ናይ ልብና ናይ ሕሊናና ናይ ዓይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 100 ሰናይ ፍሬ ህዝብኻ በሳኻ ተሓደ ክንፈሪና ሃሌሉያ ዋጽምዑ ወንጌለ ቅዱሰ ዜናሁ ለእግዚእነ መድኃኒነ ኢየሱስ ክርስቶስ ምስለ ኩልክሙ ምስለ መንፈስከ አለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሉ ጊዜ በወንጌል
ድንግል መራሂከነ በያት ናዘዝክነ ዘለሊከ አቅረብከ ስብሐት ለከ ኩሉ ግዜ መሐረና ኩሉ ግዜ ድማ ቅርበለልና ብወንጌልካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ መወዳእታ ኩልና ፀብቐልና ህፃናት ይዕብየልና ወለዲ ዓቅበልና ብሩኻትን ቅዱሳትን ግበረልና ንበል ኣቡነ ዘበሰማያት ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበልና ንሕናን ዝበደሉና በደሎም ከም ዝሓደግናሎም በደልና ንዓሰና ንሕደገልና ካብ ኩሉ ክፉ ኣድሕነና እምበረና ፈተና ይተግበና መንግስትን ሓይልን ክብርን ዘለዓለምና ኢማ ኣምየን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላም ብሕሊና ድንግል ስጋኹ ድንግል ኢኺ ኣደ እግዚአብሔር ፀባኦት ኮይታ ሰራዊት ሰላም ለክለኹ ስኺኻ በንስብርኺ ረኸርሶ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ኣስተርየልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወንጌል መንግስተ ሰማያት መንግስቶ ወጽድቆ ዝኣወፈና ኣወፈይኩከ መንግስተ ሰማያት ቀሪባ ኣላ እሞ ሓጢአትኩም ኣሚንኩም ተነስሑ ጎይታናን መድሓኒናን ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽና ክብሪ መንግስቱ ክብሪ ምስጋና ንግባእ ከምኡን ኩሉ ሰዓን ዘለዓለመ ዓለመ ኣሜን ወንጌል ማቴዎስ ምዕራፍ 18 ክሳብ ፍጻሜ ጴጥሮስ መሊሱ ጎይታይ ንስኻ እንተኾንካስ ብማይ ናባኻ ክመጽእ ኣዝዘኒ በሎ ንሱ ከዓ ነዓ በሎ ሽዑ ጴጥሮስ ካብ ጃልባ ወሪዱ ብማይ እናኸደ ናብ ኢየሱስ መፀ ብርቱዕ ንፋስ ምስ ረኣየ ግና ፈርሀ ክጥሕል ምስ ጀመረ ድማ ጎይታይ ኣድሕነኒ ኢሉ ወይ ኢየሱስ ኢዱ ዘርጊሑ ሓዞሞ ኣታ ጎደል እምነት ስለምንታይ ተዋላወልካ ስለምንታይ ተዋላወልካ በለው ናብ ጀልባ ምስ ኣተው እቲ ንፋስ ዝግ በለ እቶም ኣብ ጀልባ ዝነበሩ ከዓ ንስኻ ብሓቂ ወዲ ኣምላኽ ኢኻ እናበሉ ተገድሉ ተሳጊሮም ከዓ ናብ ምድሪ ገንሳሬጥ መፁ እቶም ሰብ ምስ ኣለለይዎ ኣብ ገደቦኦም ናብ ዘለዋ ኩለን ዓድታት ለኣኹ ኩሎም ሕሙማት ድማ ኣምፅሉ ዘፈር ክዳኑ ክትንክዩ ጥራይ ለመንዎ ተንከዩ ዝተንከየ ዘበለ ከዓ ዓወየ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ንኣምን ቃል ቅዱስ ወንጌል ናመ ዘበአማን ወናምን ወልደ ዘበአማን ወናምን መንፈሰ ቅዱስ ዘበአማን ስላሴሆሙ ናምን
አሰግደኩም ለአብ አሰግደኩም ለወልድ አሰግደኩም ለመንፈስ ቅዱስ ይኩን ስሙክሙ ኤልሳዕ ገብረ መድኅን አሰግደኩም ለአብ አሰግደኩም ለወልድ አሰግደኩም ለመንፈስ ቅዱስ ይኩን ስሙክሙ ገብረ መድኅን ኤልሳዕ አሰግደኩም ለአብ አሰግደኩም ለወልድ አሰግደኩም ለመንፈስ ቅዱስ ይኩን ስሙክሙ ኤልሳዕ ገብረ መድኅን አሰግደኩም ለአብ አሰግደኩም ለወልድ አሰግደኩም ለመንፈስ ቅዱስ ይኩን ስሙክሙ ኤልሳዕ ገብረ መድኅን አሐዱ አብ መንፈስ ቅዱስ አማነ ወልድ ቅዱስ አማን ውእቱ መንፈስ ቅዱስ ስብሕዎ ለእግዚአብሔር ኩሉ ክምህር ወይሴብሕዎ ኩሎም ሕዝብ እስመ ጸናት ምሕረቱ ላዕሌነ ቅዱስ ለእግዚአብሔር ይህሉ ለዓለም ስብሐት ለአብ ወወልድ ወመንፈስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ይእዜኒ ወዘልፈኒ ወለዓለመ ዓለም አሜን ወለዓለመ ዓለም አሜን ሃሌሉያ አምላክነ ወቡሩክ መድኃኒነ ወቡሩክ መንፈስ ቅዱስ መጽንዔ ወመንጽሔ ኩልነ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰምየከ ይኩን ስምከ ኤልሳዕ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰምየከ ይኩን ስምከ ኤልሳዕ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰምየከ ይኩን ስምከ ኤልሳዕ በታቦተ አብ መድኃኔ ዓለም አነኻይን ተስፋዬ ስምከ ይኩን ስምከ በስመ ወልድ በስመ መንፈስ ቅዱስ ይኩን ስምከ መንፈስ ቅዱስ
በስመ መንፈስ ቅዱስ አምላክ ስምከ ይኩን ስምከ አምላክ ስምከ ይኩን ስምከ መድህን በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ስምከ ወሰምየከ ይኩን ስምከ ገብረ መድህን በታቦተ አብ ታቦተ ወልድ በታቦቱ ለታቦተ መንፈስ ቅዱስ መድኃኔ ዓለም ነካህን ተስፋ ሕይወት በስመ ወልድ በስመ መንፈስ ቅዱስ መድህን መድህን ሃሌሉያ ለወልድ ሃሌሉያ ወለመንፈስ ቅዱስ ዮሐንስን ሃሎ ያጠምቅ በሄኖን በእግሩ በሳሌም በማይዶት ዮርዳኖስ ወብርሃነ ጽድቅ እሰ ውእቱ ኢየሱስ ክርስቶስ ሌሉያ ወረደ መንፈስ ቅዱስ ዋርያት ከመዘ እሳት ወተናገሩ በነገረ ኩሉ በሃውርት ሃሌሉያ ወረደ መንፈስ ቅዱስ ላዕለ ሐዋርያት ከመዘ እሳት ወተናገሩ በነገረ ኩሉ በሃውርት
ንዑሰ ክርስቲያን يا أملاخنا زيت مربر تمفقار كان حد ودخ تفبقعنا بها ملسنا بعلم زلاخايو وممهرنا نبز مفر قربانا من قرب له جزي بحات يا ندحيت كاين ملسنا بخان لمنا لنا محلت كان بربطركنا بسرحنا نمك حيكونا نون زابهرنا زفتخا يوم فكر سب دقيق من خاب برهرا خان لمن دلنا لنا انا نمدحان زقبر كايو زمستر تسكون دمن انا قلقلت خان نخل زبخان مفرارد خيكونا نمدحنا نمدمسس بدلنا بمنزلالنا سرحنا مستسرين تدالو يكون اب ولد منفس قدوس قدوس سمكا خبر المسكان هو من كل ساعه انزل على عالم لا صلوا እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ክብረ ኻን ለምንደልና ለነው ጎይታ ቃበሰ ሙሳ ወሰነ ዓለም ዘላና ሐዋርያት ጉባኤ ዝኾነ ሰላም ሓንቲ ቅድስት ቤተክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን ሃቲ ቅድስት ጉባኤ እንተ ሐዋርያት ርትዕት ሀበ እግዚአብሔር አላይሶን ተንስኡ ለጸሎት ለሰላም ለኩልክሙ ስለ መንፈስከ ደጊምና ኩልን ዝሓዘ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ምን ተሰሪቃና ጳሳትና አባ አንጦኒዮስ ንልምነለና ንሲመተ ክህነት ካብ ዝተኣመኖ كساعة ፍጽም ንብዙሕ ዓመታት ናይ ሰላም ዋል ሓለዋ ክሕልወልና ብዙሕ ጸጋ ዝህብ እግዚአብሔር አምላኽና እዩ ጸልዩ በእንተ ርእሰ ሊቃነ ጳጳሳት አባ እንጣንዮስ እግዚእነ ርእሰ ሊቃነ ጳጳሳት ሃገር አባይ ኤርትራ ወዲበ ርእሰ ሃገር አበዊነ ፍጹም ሊቀ ጳጳስነ አባ መቃርዮስ ወኩሎም ኤጲስቆጶሳት ቀሳውስት ወዲያቆናት ወኩሎሙ ሩታን ሃይማኖት ተንስኡ ለጸሎት ሰላም ለኩልክሙ ምስለ መንፈስከ ኩልን ዝሓዘ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ንልምነለና ኦ መፍቀር ሰብ ካብ ረራኻን ልምንደልና ኣለና ኦ ጎይታ ንማሕበርና ዘክር መባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሂበርነ በውስቴታ በሰላም በል ኩልን በጥበበ እግዚአብሔር አብስኡ ጸሎተ ሃይማኖት ናአምን ሃይማኖት ናአምን አሐዱ አምላክ
አምላክ አዝየ ኩሉ ፍጥረት ዘያስተርኢ ወዘያስተርኢ ናይ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ንኣምን ሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስልው ዝኾነ ወልዳ ዋህድ እውን ንኣምን ኣብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኽበ ኣምላኽ ተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጀካ ኣጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምንታና ምእንቲ ሰብ ምእንቲ መድሓንና ካብ ሰማያት ዝወረደ መንፈስ ቅዱስ ኣብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ቅዱሳት መጽሓፍቲ ከም ተጻሓፈ ኣብ ሳልሳይ መዓልቲ ካብ ሞታት ተፈልተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽኡ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ኣብ ኣብ ብሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅዱስ ቤተ ክርስቲያን ንኣምን ኃጢአት ምስስራይ በሓንቲ ጥምቀት እውን ንኣምን ትንሣኤ ሙታንን ንዘለዓለም ዝመጽእ ሕይወትን ተስፋ ንገብር ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለም ንጹህ ዝኾነ ካብ ቅርባኒ ይቀበል ንጹህ ዘይኮነ ሰራዊት ምዝተላለወ ለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዋ ይቕረብ ካብ ስጋ ብርትዓት ከም ዘንጻሕኹ ከምኡ ድማ ካብ ናይ ኩልኹም ሓጢኣት ንጹሕ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም ተዘይቐረብኩም ካብ ሓጢኣትኩም ንጽህ ነዚ ናይ ካህን ቃል ዘስተሓቐረ ወይ ዝተሓቐን ተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎን ጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ ኣብ ሰማይ ዝወረድካ ንሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ኣኻ ከመስጎኑ ንኹሉ ህዝብካ ሓደ ዝገበርካዮም ንስኻ ኢኻ ተንስእ እግዚአብሔር አበየ ዘላለም ዘላኮ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ምቕናት ሰይጣን ናብ ዓለም ዝኣተወ ሞት ምምጻእ ህያው ወድኻ ብጎይታናን መድኃኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕርን ሰላምን ይኹን ናብሉ በኣ ዘመስግኑኻ ለእግዚአብሔር በሰማያት በሰማያት ሰላም በምድር
ስምረቱ ወሰላም ስምረቱ ለሰብ ወጎይታ ብልብ ኩላትና ስምረት ካመላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምቅናትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካረ ከይውን አንጽሃና ንኩልናውን ብመንፈሳዊ ምስተዓምነ ንሕድሕድና ክንሰዓም ዝልዋት ግበረና ጸልዩ በእንተ ሰላም ፍጽምት ወፍቅር አምሆ በበይናቲክሙ በአምሃ ቅድሳት ክርስቶስ አምላክነ ረስየነ ድለዋነ ከመንታማ በበይናቲነ በአምሃ ቅድሳት ይቅረበሉልና ምስኮራትና ይቅረቅረ ተባሃሉ ተበሉልና ወነትመጦ እንበለ ኩነኔ እምሃብትከ ቅድስት እንበለሞ ሰማያዊት ብዘይ ፍርድ ካብ ስጋኻ እንደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ክብርን ስልጣን ብዘለካ ለምን ኩሉ ሰዓን ዘላለም ዓለም አሜን። ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና ጸሎቱን በረከቱን ምስ ርእሰ ሊቃነ ጳጳሳትና አባ አንጦኒዎስ ምስ ጳጳስና ሊቀ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን። ሃገርና ኤርትራ እውን ብረድኤት ንዘላለም ይሐልወልና እግዚአብሔር ምስለ ኩል መንፈስ እግትዎ ለአምላክ ሃሌሎ አልባቢክሙ አብ እግዚአብሔር አምላክና በረከትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ መስዋዕትና ድማ መስዋዕት ከም ቀዳሞት ከም ሰመርካ ስመረልና ህፃናት ይዕብየልና ወለዲ ዓቅበልና ብሩኻትን ቅዱሳትን ግበረልና ንበል አቡነ ዘበሰማያት ትነብር ረቦና አባና ስምካ ይቀደስ ይቀደስ መንግሥትኻ ትምጻ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ናን ዝበደሉና በደሎን ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉእ ኣድሕነና እምበርና ፈተነ ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን። ወግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ድሕሪናኺ ድንግል ኢኺ ምስጋኸ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣሎ ንስኺ ካብ እንስቲ ብረት ፍረ ማሕፀንከ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር
በትስልሶ እግዚአብሔር በመለኮቱ ቅድመ ጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግስት ኣሎ ሰማያት ከይተረበገጥ ምድሪ ከይተራእይ ሓመልማላት ከይበቀሉ እግዚአብሔር ኣብ መንግስት ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግስት ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍራ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስት ኣሎ ንኣዳም በራእዩን መምሳሉን ከይፈጠሮን ትእዛዙን ከይፍረስን እግዚአብሔር ኣብ መንግስት ኣሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘላለም ዓለም ኣሜን። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ሊቀ ጳጳስ አባ መቃርዮስ እንዘይአኩቱከ በጸለቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴኻን ክሳዕ መወዳእታ እስትንፋስ ፈጽመልና ወጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብሰላምን ብጥዕናን ነናቦቶም ከም ዝምለሱ ግበሮም ንፋሳት ሰማያን ዝናማትን ባርኽ ገመጠን ጸጋኻ ናይ ዝዓመፅ ያፍረ ምድርን ባርኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ኣጽናዓልና ኩሉ ግዜ ንዓና ሰናይ ነገር ክሓስብሉ ብፅንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃቦ ኣምላኽና ነብሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ብኢየሩሳሌም ሰማያዊት ዋግኦም ከፍሎም ብዕጣን ብቁርባን ብወይኒ ብሜሮን መብራህቲ ብመጋረጃ መጽሓፍትን ባባት ባቑሑ ቤተ ክርስቲያን ዝሓለዩ ባርኽ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም ኣብ ቅድሚ መብርህን መደንገፅን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ዝተጨነቐ ሰብነት ኩላ ሕጉስ ብጽኑዕ ማእሰርን ዝተኣስሩን ኣብ ስደትን ኣብ ምርኮኑ ዘለውን ብመሪር መግዛእትን ተታሕዙን ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግስትኻ ዘክሮም ንዓይነ ሓጢአተኛ ባሪኻውን ዘክረኒ ወጎይታ ህዝብኻ ድሕን ርስትኻ እምባርኽ ወጎይታ ህዝብኻ ድሕን ርስትኻ እምባርኽ ወጎይታ ህዝብኻ ድሕን ርስትኻ እምባርኽ ዘላለም ዓለም ኣዕብዮም እንሓልዎምን መሃረም እግዚኦ ወተሳሃሎም ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን
ሰማይ ይስማዕ ምድር እውን ጥንት በል መሰረታት ሕንዘውን ይደንግጡ የተቀመጥኩም ተንስኡ ብፍቃዳ ብወረደ ማርያም ተአንገደ ብንጹሕ ድንግልና እግዚአብሔር ተወልደ ናብ ምብራቅ ተመልከቱ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቀበለ ካብ ኣጥባታት ድዩ መግብና ደለየ ከም ህፃናት በኸየ ብግሃድ ተመላለሰኸ ከም ሰብ ተራእየ በብንእሽቱ ዓበየ ብ30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጸልማት ሰዓረ ተሰጥዎ ተቐበሉ ቅዱስ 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 እግዚአብሔር ጸባዖት ብጽምሉእ ሰማያት ወምድረ ቅድሳት ስብሐቲከ ተዘከረነ እግዚኦ ከውስተ መንግሥትከ ተዘከረነ እግዚኦ ሊቀነ ተዘከረነ ውስተ መንግሥትከ ከመ ለፈያታዊ ዘየማን ዛሎ ዲበ ዕፀ መስቀል ቅዱስ እትን ሰብ ዝፈጠረን ኣዳም ከበሮት ሓጢአት ሓመምንቲ ናጠኸውጣ ዳውን መከራ መስቀል ዘርግሐ አንስኡ እደዊክሙ ቀሳውስት አማገብወነ ሳህብሰም በዳዊሁ ቅዱሳት ወብጡዓት ለንብልነውረ ናምን ከመ ዝንቱ ውእቱ በአማን ናምን ንሰማይ ናባኻ ናበብኡ ጠመተ አመስገነ ባሪኹ ቆረሰሞ ነተምናቱ ቅዱሳን ደቀ መዛሙርቱ ንጽሃን ሐዋርያቱን ሃቦም ዝሕብስ እዝን ሕድገት ሓጢአት መንተኻትኩም ዝቁረስ ሥጋዮም ክብልዑ በሎም አሜን አሜን ናምን ወንታመን ንሴብሃከ እግዚእነ ወአምላክነ ከመ ዝንቱ ውእቱ በአማን ናምን አይን ወይንን ሓዊስኻ አመስገነ ባረኸሞ ነተምናቱ ቅዱሳን ደቀ መዛሙርቱ ንጽሃን ሐዋርያቱን ንዝጥዋዝ ንበጃ ብዙሓት ምንታኻትኩም ዝፈስስ ደመ ኢሉ ሃቦ አሜን አሜን ናምን ወንታመን ንሴብሃከ እግዚእነ ወአምላክነ ከመ ዝንቱ
አይሁድ ሓዝዎ ነቲ ሰራዊት መላእኽቲ በመፍርሃን መርዓድን ዝቆሙሉ ንዑ ኣብ መጋባእያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ነርእሱ በትሪ ወቕዕዎ ጎኑ ብኺናት ወግእዎ ነተን እስራኤል ንሰብዓ ዓይን ካብ ሓደ እምኒ ማይ አንጢዑ ዘስተዮም ንጽሙዕ ሓሞትን ከርቤን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፈዮም ንምዉታት ከተንስኦም ሞተ ነዚአኑ ሞተከ እግዚኦ ወትንሣኤከ ከቅድስተ ናምን ዕርገተከ ዳግመ ምጽአተከ ንሴባከ ወንታመነከ ንስእለከ ወናስተበቅዓከ እግዚእነ ወአምላክነ ኣብ ዕንፀይቲ መስቀል ኣውረድዎ ብወብታ ገነፅዎ ኣብ ሓድሽ መቃብር ቀበርዎ ኣብ ሳልሰይቲ መዓልቲ ካብ ምውታት ተፈሊጠን ሰናብቲ ደቀ መዛሙርቲ ተኣኪቦምሉ ዘለዉ ኣተወ ኣብ ጥርሃ ጽዮን ተራእዮም በርብዓ መዓልቲ ናብ ሰማይ ዓረገ ናብ ዝዓርገሉ ግዜ ኸ ናይ ኣብ ተስፋ ተጸበይሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሰዶ ዘሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋዕ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘላለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ንሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከምዚ ተዛረብካ እግዚኦ መሐረነ እግዚኦ በኩሉ እግዚአብሔር አምላክ ሰናይ ከመይጠ ለከመሃሎ ህልወ ወየሉ ለትውልደ ትውልድ ለዓለመ ዓለም ፍትናትካ ዝኾነ መንፈስ ቅዱስ ሓደ ክንከውን ሃበና በዝሒ በስእዝውን ንዘለዓለም ዓለም ኣኻ ህያዋን ክንከውን ፈውሰና ሃበና ይበርህ በዘዚያከ መንፈስ ቅዱስ ሃበነ ይበርህ በዘዚያከ መንፈስ ቅዱስ ወፈወሰነ በዝንቱ በርሱፎራ በርሱፎራ ከመ በካንህየወ ዛላ ኩሉ ዓለም ኩሉ ዓለም ወለዓለመ ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ዘየመጠ ወብሩክ
ስብሐቲሁ ስመ ስብሐቲሁ ለይኩን ለይኩን ብሩከ ለይኩን ብሩከ ለይኩን መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ አይትየ ብሔራ ለጥበብ ዋይትየ ማህደራ አይትየ ደወላ ወባይትየተ ረክበ አሰረ ፍኖታ ንጥበብ ሃገራ በዩ ምሕደር ኣኸበዩ ወሰና ኸበዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መንተሻ የጣልዕሊ ደመና ዝደዩ ብዘውረዳ ኸመን እዩ መዋተ ሰብ መገዳ ኣይፈልጣን እዩ ኣብ ባህር ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓበት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጸልኡኸ ኸሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነጣጠረትካ ንስኸም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ትሕደስ በብትውልድ እውን ነብሲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልጥ ኩሉ ክብሪ ኣይመዛዘናን እዩ ክብሪ ምኽርን ትእዛዝ እናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ ከዓ ምስ መጎሲ ይረኽቡ ብመንገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትቦም ንመዛግብታ ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያይ ቀፈታዊ እዩ ንእስራኤል ቅዱስን ሃቦም ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ገዛ ርእሳ ቤታ ነፀት ሸውዓተ ኣዕኑዳኻ ኣቆመት ብሕቲ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማኣዳ እውን ኣሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባ የልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተይ ብልዑ ወይነ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባሃለ ግና ብጥብሓት ዝጉ ዝተበጀወና ብምፍሳስ ደሙ ዝተሻየጠና ንዘለኣለም ንመንግስቱን ዋርነ ለመንግስቱ ለዓለመ ዓለም ለዩ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንግር ኢታብአነ እግዚኦ ውስተ መንሱት አላ አድኅነነ
ይእቲ መንግሥት ኃይል ወስብሐት ለዓለመ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ በከመ አበሳነ ሰራዊተ መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይጨልልዎ ለመድኃኔዓለም ሥጋሁ ወንብጻይ ቅድመ ገጹ ለመድኃኔዓለም ሚነዚአሁ ለክርስቶስ ንገኒ መኳንንት ለትቀውሙ አትቱ ርእሰክ ዘላለም እትነብር እግዚአብሔር ዝተሰወረን ዝተጋህደን እትፈልጥ ህዝብኻ ራእሶም ኣብ ቅድሚኻ ድኒኖም ኣለዉ ስጋው ልቦሙና እግዚኦ ምልካ ኣለዉ እሞ ኣብቲ ዝተዳለወ መሕደሪኻ ኮንካ ንኣታቶም ንኣታትን እምባርኽ ፅኒልካ ጸሎቶም ንሰምዓዮም ብሓይሊ የማንካ ጽንዓዮም ካብ ክፉእ ጭንቀት ተሰውሮም ርድኣዮም ሓላዊ ኹኖም ምስጋና ንነብስና ንኣታቶም ንኣታትን እምነትካ ምፍራህ ስምካን ወስኸሎም ሓደ ወድኻ ምስ መንፈስ ቅዱስን ክብርን ስልጣንን ብዘለካ ሎምን ኩሉ ሰዓት ዘላለም ዓለም ኣሜን። ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴባከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ኩሉ ነብስናን ስጋናን መንፈስናን እትፍውስ ንስኻ ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስኻ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውጥዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ብሰማይ ዝተኣስረ ኸውን ኣብ ምድሪ ዝፈታሕካዮ ድማ ብሰማይ ተፈትሒ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁ ንኾኑ ሓጥን በደለኛም ዝኾንኩ ባይ ብቓል ባሪኻውን ፍልጠትን ብዘይፍልጠትን ተበደልዎ ጎይታ ነዞም ኣገልገልትካ ቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩን ኣነ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፁ ንኾኑ ሓጥን በደለኛም ዝኾንኩ ባይ ብቓል ባሪኻውን ተፈትሑ ይኹን ኦ መሓሪ በዓል ብዙሕ ምሕረት ኣትካ መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዘለኣለም ህይወት ናይ ዘለኣለም ናይ ዓለም ሓጢኣት ተሪዕቕ ናይ ሰብኡትን ኣነስን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃልና ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለባ መፍቀር ሰብ ኢኻ ሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይነ ባሪኻ ሓጢኣተይ ይስረየለይ ኩሎም ሰብኡትን ኣነስን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦም ብንሰርሖን ብንሓስቦን ኩሉ ንዓኻ ተበደልናካ ሕደገልና ስረየልና ናሕስየልና ይቕረበለና እግዚኣብሔር ኣምላኽና ንስኻ ለባ መፍቀር ሰብ ኢኻ ሞ ኦ ጎይታ ዝተፈትሐና ናፃ ዝወፃና ንግበረና ንኹሉ ዝኾን ፍትሓዮም ሓጢኣተኛን ዝኾንኩን ዓይን ኣገልጋሊ ኢኻ ፍትሓኒ ኦ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ አንቶኒ ዘክሮ ንፁዕ ኣባስና ኣባ መቃርዮስ ዘክሮ ኣምላኽና ዓመታትን ነዊሕ ዘመናትን ብፅድቅን ሰላምን ሓልወልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን መልኣዮም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉስ መዘመራንን ደናግልን መነኮሳትን
ረዳእን ጠዋርን ዘይብለን ዘኽታማትን ሰውትን ኣነስትን ኣረገውትን ህፃናትን ኣብ ቅድስት ቤተክርስትያን ቆይሞም ዘለዎም ንጹኻን ኩሎም ዘክር ብእምነት ክርስቶስ ኣጽናዕዮም ጎይታ ብቕንዕ ሃይማኖት ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነብሶም ምስ ኣብርሃም ይስሐቅን ያዕቆብን አንብርን ኣና እውን ካብ በደልን ካብ መርገምን ኣድሕንና ብክሕደትን ርክሰትን ምስካሓትን ለወጥ ሃይማኖትን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዓት ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጢምና ከም እንርሕቅ ግበረና ጎይታ ፍቃድካን ድሌትካን ኩሉ ሰዓት ክንፍፅም ሃበና ስምናው ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስ ምስጋና ስልጣን ብዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን። ናብ እዝሊ ብዝተለወጠ ቀለም ብዝጎደለ ጊዜ ብዝሓለፈ ብዓይኒ ምሕረትካ ነፅረኒ ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ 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 መሐረነ እግዚኦ መሐረነ አለውክሙ አትእቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕብየት ለውሃትካ ይቐርበለሎም ከም በዝሒ ምሕረትካ በደሎም ደምስሰሎም ካብ ኩሉ ኪካ ሰውሮምን ሓለዎምን ዝቐደመ ኣበሳዎም ሰላም ይቕረየልካ ነብሶም በጃኹኖም ኣብ ቅዱስ ቤተ ክርስቲያንካ ፀምሮም ብሓደ ወድኻ ጎይታና መድሓኒናን ኢየሱስ ክርስቶስ ሞገሱ ምሕረትን ምስ መንፈስ ቅዱስ ምስጋና ፅንዓት ሙ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን እንስኡ ለጸሎት ሰላም ለኩልክሙ እዚ ናይ ኣማኑኤል ኣምላኽና ጎይታና መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉ ንህይወትን መድሓኒትን ስረት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታና ናማ መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉ ንህይወትን ስረት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደምን እዩ ኣሜን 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 ክሳዕ ድሕሪ ተስንፋት እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ
بخلت وجن نقل زخنة كاب قدس إلنا مريم زوجة مس ملكوت حدا زجبر سكون دومن كم زخنة إمن بزي متحواس مدبلاغ بزي من فلاي من لوات بزمن بنتنا وبلاد بسنا مسكرنا سماع زخنة نتانا من تيوت كلنا حلف زها ويو آمين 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 ملكوت خاب تسبيت خط عن ساعة ويكم كتبة عين خمسة تفليه إمن كابو بمرات نتقبلون هيوة مدحتين حرقة حاتيات خول من تانا حلف زهاب ويو آمين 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 إمن ون إذن أقويتنا نبخا مدحينا يذكر تسكون دومن كم زخوانا نعو مسكانا كبرن سقلة سقبوي مسلوا سمايا وابو مسمحوا من فسكر سلام كل سعن نزل عالم عالم آمين يا بير عمل خيبة زبلك مسوات سقا ودخا إنه أحد ودخا من تاي ميتي موز كله حاجات أنا حسي اللي إنه أفكارني زفت سنته دم ودخا من تاي طلع له زار دم لا يبارك حاجات تريخون من تدم تقبل اللي كما يفرض ودخا من تخسر كافينا تنشكار تقبلوا تدعمكم سيطان ويشتل بياتك من تقوكيني مو بيتان سوتنا خلاص لزغنا حملت كابني وخنيات حاجات كثيرني أيوة كابها قبلنا عين مسحات كذي تكبر قرط يارهني وبيتان سكان حسين عبد الخير من عين همنا عين بارها وصل نفسي سكان قتل يسالها ملاجي إنزن ساقن بلاجي مريم من ناسبك وحاجي ማሬናዊ ተማህፀነብች በለንጂ ያጭማቦች ማህበረነዮም ድንግል ባርች قبر لي تعالى أبيات وقدس مسانة ودت ولد لا يفرح هو وقبر هاي ومزرعته وزرهم اللي أبيرنا البم ونسيتهم لها يالان من أبتيهم هاي بهم لتتان وهذا كمان بركة للربان وفنهم أراكم بلو بؤلان وتوكل أسرق له وتذكر ساحله زي بلهم لا ولا أبراهيم ولا زرو سبحات الآب والمن والقدس العالم ولا علم عالم سلام سلام መልካሃና ወያጨን በርሳንም ቶሎ ቶሎ ሩዋለ ማርያም ማሰናን ሰብ መልኮም ፍጹምታተ መልክየ በለማርያም ለዓለም ዓለም ዋዲ በሰላም ተማሂፀነ ድንግል በስጋችን ንጹሕን ተለብሶ ነች ዳነች ዘእየት የሶ አምላክ ገብርች ዛወፈች ንግሶ ታግሬር ጸሮ ታይታትረንሶ ወሀበች ምቅብና ስጋ ወነፍሶ ናዛዚትነ ማዕዘን ወኃይለ ውርዝትነ እምርስአን ኦ ማርያም ተስፋ ለቅቡፃን ወማርያም ተስፋ ለቅቡፃን በየጸሎት ወጣን ወበጊዜ ንጹሕ ቁርባን ለናዙዞትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካቢኤ በነዛ አቅረብ ኩለችን ሰጠቀላይ ባቢ በትም ወበረከት አቦች ማዛ ከርቤ ለነዳይ ብሲ ወለዘረከቦ ምንዳቤ እብስተ ከፈትት ኢሳያስ ቢኤ ይወርድ መንፈስ ቅዱስ ተላይለ ብሱ ወይኑ ሰበዩል ካን ጸጋ መንፈስ ቅዱስ ተላይለ ዛቲ ቅድስት ቤተ ክርስቲያን ወልጠሙ ከመቅጽበት አባላት ክርስቶስ ይኩኑ በኃይለ ጥበቡ እጹብ ወመንክርችኑ ሰላም ለክሙ ጻድቃን ወሰማዕት ላዕረጉ መጻተለት ዋና ለማንዱ በብዙ ትዕግስት ሳሉ ቅድመ ፈጣሪ ወኩሉ ሰዓት እንበለ ንስሐኪያነ የንሳነሞ ሰላም ለክሙ ጻድቃነ ዛቴላት ኩልኩም ዳንሶ በአስማትክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ
ተማይጸነበ ክርስቶስ በሥጋሁ ወደሙ እግዚኦ ኩነኔከ ሃባ ለሃገር ወጽድቀከ ለወልደ ሃገር አግርር ጸሮታይተ እገሪሃ እቀብ ንግሳ ወሰራዊታ ለሃገሪትነ ኤርትራ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እንተ መሐረነ መሐረነ ክርስቶስ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተዕሰብነተይ ክትሓድር ዝግባአኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ክፉእ ስራሕ ሰሪዐ እየ እሞ ብኣርኣኻን ብኣምሳልካን ዝፈጠርካ ስጋይን ነብሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይ እንተኾነ ንኣይ ብምጣርካን ምእንቲ መድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕዮ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንጻሃኒ እልመነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መውቀስን ንመፍረዳና ይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡስሬት ሓጢኣተይን ድሕነት ነብሰይን ሃበኒ ብክልተ ወገን ድንግል ብዝኾነት ውላዲትካ ብናይ ቅድስቲ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ቆሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም አብ ወልድ ወመንፈስ ቅዱስ ሃይማኖተ አበው ቅዱስ አትናቴዎስ ምዕራፍ 17 አስዒቡን እዚ ቅዱስ ሐዋርያ አትናቴዎስ ኣብ ናይ ጎይታና ኢየሱስ ክርስቶስ ሰብ ምዃን ዝደረሶ ከም ዝበለ ቅድሚ ኩሉ ፍጥረት ብዝተወልደ ብወዲ እግዚአብሔር ኣብና ብኩሉ ዘመናት ከዓ ምስኡ ህልው እዩ ካልኣይ ድማ ብዳሕራይ ዘመን ምእንቲ ድሕነትና ካብ ቅድስቲ ድንግል ማርያም ብስጋ ተወልደ ካብ ቅዱስ ሐዋርያ ጳውሎስ ከም ዝተማሃርናዮ ከምዚ ዝብል ዘመኑ ምስ ኣኸለ እግዚአብሔር ወዱ ለኣኸ ካብ ሰበይቲ ድማ ተወልደ እዚ ብመለኮት ሓደ ወዲ እግዚአብሔር እዩ ድማ ወዲ ሰብ እዩ ነዚ ከዓ ነቲ ሓደ እንሰግደሉ ነቲ ኸልኣይ ዘይንሰግደሉ ክልተ ህላዌ ኣይኮነን ስለዚ ንሱ ሓደ እዩ እቲ ስጋ ዝተዋሃደ ቃል እግዚአብሔር ሓደ ህላዌ እዩ ዝተዋሃደ ስጋ ከዓ ሓንቲ ስጋ ስግደት ኢና እንሰግደሉ ከምኡውን ኣብቲ ብዛዕባ እታ ህይወት እትህብ ሕማማቱ ኣብ ዝደረሶ ከም ዝበለ ተሰቕለ መድሓን ከኣሃበና ብሞቱ ንሙታን ኣተንስአ ሕጂ ድማ ንሱ ብተዋህዶ ሰብ ዝኾነ ኣምላኽ ምዃኑ ሰሚዕኻ ተረዳእ ኣምላኽ ማለት መለኮት በይኑ ጥራይ እንተዝኸውን ደኣ ከመይ ኢሉ መከራ ምተቐበለ ከመይ ኢሎም ከምሰቐልዎ ከመይ ኢሉ ከምሞተ ከመይ ኢሉ ካብ ሞት ሙተንስአ መለኮትሲ ሞት የብሉን እዚ ግብሪ እዚ ካብ እግዚአብሔር ርሑቕ እዩ ሰብ በይኑ ጥራይ እንተዝኸውን ደኣ ከመይ ኢሉ መከራ ምተቐበለን ምሞተን ከመይ ኢሉ ደኣ ደኸመን ንሞት ምሳዕሮን ከመይ ኢሉ ንኻልኦት ኣድሓነ ህይወት ድማ ሃበና እዚ ከቶ ዘይብጻሕ ካብ ዓቕሚ ሰብ ንላዕሊ እዩ ንሱ መከራ ተቐቢሉ ሞይቱ ፍጥረቱ ኣድሓነ ንሞት ድማ ሰዓሮ ከመይ ኣምላኽ እዩ ሰብ ከዓ እዩ ኣስዒቡ እውን ኣካለ መለኮት ጉድለት ነይርዎስ ምስ ስጋ ምልኣት ሃቦ ማለት ኣይኮነን እንታይ ደኣ መለኮት ብኩሉ ግብሩ ፍጹም እዩ ንኩሉ ጉድለት እውን ምልኣት ዝህብ እዩ ስለዚ ስጋ ምስ ተዋሃደ ምስኡ ሓደ ኮነ እቲ ካብ
خنا قال نجر زيد اللي ملكوت بتزدل سجا جزاء رسون مكران موتن وفي داقم أبت بزعبا قدس سلاسي نسال ساي جزيز درسو ناريو ساويان كحفروم كله خمس بله سب أب زي كنا أكل تكبار سبنت أي في السمنيو كماي اتخابات تو سجاز وسده قدس تدنجل مريم مواتيت سلازخونت موات سجاي تواهيدو انتزي كم زخن بالندفر اتريز تقبلو حمامن مخنيا بخياتن موتن أي تخاب قدس تدنجل زلبوسو سجايو بخيه جوهاي ختسمع كلها أملاك قال كم زبخين كم زجوهاي ناي تحسب تايدا إزخلو ناي سجايو أبت بزعبا سب مخان صحابه درسانو دما نحناس بهلاويو ود እግዚአብሔር አምላክ ከም ዝኾነ ብስጉእ ድማ ወዲ ሰብ ከም ዝኾነ ቦይና ንኣምን በለ እዚ ወልድ ክልተ ህላውየ እዩ ነቲ ሓደ እንሰግደሉ ነቲ ካልኣይ ዘይንሰግደሉ ኣይንብልን ኢና እንታይ ዳ እቲ ሰብ ዝኾነ እግዚአብሔር ቃል ሓደ ህላውየ እዩ ምስኡ ምስ ስጉእ ድማ ሓንቲ ስግደት ኢና ንሰግደሉ ጸሎቱን በረኸቱን ናይ ቅዱሳት ናቴዎስ ምስ ኩልና ህዝበ ክርስቲያን ንዘለዓለም ዓለም ይኹን صليو بنتيانه وبأنت كلهم كريستيان لا يبيلون قبارو أسكارهم بسلام وبفئ يسوس كريستوس سبه وزمروا قدوس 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 سلوس يتنجر أبني كما إنسان لا يود زنت سقا ودم زين بهلكنني آمين آمين سمرك كما سري سبحاتك ويا ولك تقبر زياك فتأمنوا اتسواك أبا واتسوى منقصك يتقدس اسمك بالعلينا اسمها يا أنت كنت واسب ولك سبحات العالم عالم ما هيا أنت كنت واسبه ولك سبحات العالم عالم اسمها يا أنت كنت واسبه ولك سبحات العالم أنت كنت واسبه ولك سبحات العالم عالم اسمها يا أنت كنت واسبه ولك سبحات العالم اسمها يا أنت كنت واسبه
ولك سبحات لعالم اسمها يا لأنت إقوت وسبوه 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 ولك سبحات لعالم اسمها يا لأنت إقوت وسبوه
ስብሐት ለዓለመ ዓለም ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በከመ ብዝሃ እግዚአብሔር እሳቶ ወነሲያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ንስ ወንእትማፀን እንዘ ንሴብሖ ለእግዚአብሔር አምላክነ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ድማን ቅዱስም የመስገን ለበን ኩሉ ሰዓን ዘላለም ዓለም ዘበሰማያት ይታባነ እግዚኦ መጦ እምስጋሁ ቅዱስ ወእምደሙ ክቡር ለክርስቶስ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ቅዱስም የመስገን ለመን ኩሉ ሰዓን ዘላለም ዓለም ዘበሰማያት ይታባነ እግዚኦ ወናኢኩ ይደልወን ከመ ንሳተፍ ምስጢረ ክብርተ ወቅድስተ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ቅዱስም የመስገን ለመን ኩሉ ሰዓን ዘላለም ዓለም ዘበሰማያት ይታባነ እግዚኦ ውስተ መንጽህ ነፍሴ ከም ሓድሽ ኩሉ ዝሓዘ እግዚአብሔር አብ ጎይታና መድሓኒና ኢየሱስ ክርስቶስ ንልምኖ ለና ልማኖና ይንዓቐና ይቆጣዓና ምሕረቱን ካባና ይርሓቐን እሞ
መማሃሬ ውእቱ እግዚአብሔር አምላክነ በሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ በከመ በሰማይ ከመ በምድር ይኩን ዕለት እንጀራና ሎሚ ሀበና ንሕና ዝበደሉና በደሎን ከም ዝሓደግናሎ በደልና አብሳና ካብ ኩሉ ክፋት ንሕነና እምበራ ፈተና ይደልወና መንግስትን ሓይልን ክብርን ዘለዓለም ናትካይማኖ አዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ክድንግል ይኹ ስጋወ ድንግል ይኸ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ከመ ንስቲ ብረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልቲ ሓጢአትና ሓድገልና ንኽብሮ ኢየሱስ ክርስቶስ ምንታና ምሕረት ለመነልና አሜን ወጎይታና ጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓዝካ ኢኻ ወጎይታ ንኩሉ መጋቢ ኢኻ ወጎይታ ናይ ኩሉ መድሃኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋ ንሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ብልብና ሰናይ ኣምልኾትካ ናብ ሕሊና ነሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር መገድ ስጋውን ኢና ንነብር ንስኻ ዳ መንፈሳዊ ግብሪ ምሃረና መንፈሳዊ ሕግውና ልብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተዳ ምሒርካና ሽዑኻ ሓደ ትበሃል ንጻድቃን ሰብ ምግባሮም ኢኻ ትምሕሮም ከም ጽድቆምን እትፈድዮም ዝቐደመ ኣበሳና ይትዘክር ብጎይታ ምሕረትካ ቐልጢፉ ይምጻእና ሃቤከ ንጸርም ሃቤከ ናወዩ ሃቤከ እትመሃለል ለዓለመ ወጎይታ ናባኻ ናብ እትሰምዕ ኣምላኽ ናባኻ ንእዊ ናባኻ ንጠርዕ ናባኻ ንምህለል ኣለና ረድኤትካ ብትሰልና ተቐበልናዮ ስጋኻን ደምካን ሕድገት ሓጢኣት ግበረልና ከም ምሳኻ ዘንብር ይኹነልና ህፃን ይዕብየልና ህፃናት ይዕብየልና ወለድኻ ኣቅበልና እግዚአብሔር ኣምላኽና ዝሓመሙ ፈውሰልና ዝደኸሙ በርትዓልና ፈሒሎም ዘለዉ ኣክበልና ተጨኒቖም ዘለዉ ድማ ረወሎም ኣሲሮም ዘለዉ ፍትሓዮም ኦ ጎይታ ነቶም ዝዓረፉ መንግስትኻ ውርሶም ዝሓዘኑ መፀናዕ መንፈስካ ስደደሎም ነዚ ዘለናዮ እዋን ድማ መዋፅእ ትሃበና ዓትካ ናብ ምሕረት ቁጣዕኻ ናብ ትዕግስ መለሰልና ቅዱስ እግዚአብሔር ኣምላኽና ኣብ ደገ ቤተ ክርስቲያንካ ብምሕረትን ከም ትርሓው ግበረልና ንሕና ድማ ብመንፈስ ክንሰግደልካ ምስተውዓለ ዓድለና ቅዱስ እግዚአብሔር ኣምላኽና ንሃገርና ንህዝብና ሰላምካን ረድኤትካ ናውርድ ዝሓለፈ መከራ ኣክሊልካ ኣብ ዓይኒ ምሕረትካ ጥምተና ቤተ ክርስቲያን ንሓድነትካ ንመትካ ንወስካ እግዚአብሔር ኣምላኽና ንዓለም ምልእታ ኢድካ ምሕረት ዘርጊሕካ ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ነብር ኣቦና እናበልና ጽዋዕካ ኣለና ኣብ ሰማያት ነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደልና በደሎ ከም ዝሓደግና ሎም በደልና ኣበሳና ሕደገልና ካብ ኩሉ ክፋት ሕና እምበራ ፈተና ይተትወን መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኸ ድንግል ኢኸ ስጋኸ ድንግል ኢኸ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ብረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ትደስ ያትና ፍቅር ወድኸ ኢየሱስ ክርስቶስ ምንታና ምሕረት ለምነልና በስመ አብ
روح فتارينا كساب الساعة دريا مقدس نقدس قربان كنقابا تارينا أملاك قدس بحر مسغانا يبصح الساعات زي كلهم أبزوريا مقدسو مسيخهم قدس أملخو تفصل نادلخهم بمخنيات زلو جزياوي صقم كتمص زي كعالكن تخونه أببايتكم كونكم اتقدس بيت خريستيان تهبو قدس أملخو بتبعاتن بعنك عدوان تكاتاتو لزلهم قدس بيت خريستيان استصادقان أسفلتان يخبل أكو بهبست كما زي هايو سب مالت سب كاب آف اكزابيهر بزوز كل غالنبر سب بنجيرات راي أينبرني سجانا سجاوي مسللي سجاوي مجبي سجاوي معقلي سجاوي ما يدليو نفسنا هاقومو منفساوي مجبي نفسنا اتمجبوها قال اكزابيهري كتا لنفس قال اكزابيهر مجبي نفسي قال اكزابيهري تسلا زخنا خا قدس بيت خريستيان شريعتو نلومي كنسمعو كنصنعو ابلبنا كنعقرمو 30 60 يتسناي كنفريلو منتي وانجيلاوي قدس ماتيوس ابز صحفو معراف 14 اب 28 كساب فصامي ጴጥሮስ መሊሱ ጎይታይ ንስኻን ተኾንካስ ብማያማይ ናባኻ ክመጽእ ኣዘዘኒ በሎ እሱ ኸኣ ነዓ በሎ ሽዑ ጴጥሮስ ካብ ጃልባ ወሪዱ ብማያማይ እናኸደ ናብ ጎይታ ኢየሱስ መጸ ብርቱዕ ንፋስ ምስ ረኣየ ገና ፈርሐ ክጥሕል ምስ ጀመረ ድማ ጎይታ ያድሕነኒ ኢሉ ኣእወየ ሽዑ ጎይታ ኢየሱስ ኢዱ ዘርጊሑ ሓዞሞ ኣታ ጉዱል እምነት ለምንታይ ከተዋላወልካ በሎ ናብ ጃልባ ምስ ኣተወ እቲ ንፋስ ዝግ በለ እቶም ኣብ ጃልባ ዝነበሩ ኸኣ ብሓቂ ወዲ ኣምላኽ ኢኻ እናበሉ ሰገድሉ ተሳጊሮም ናብ ምድሪ ገንሳርየት መፁ እቶም ሰብ ምሳለለይዎ ኣብ ጎደቦኦም ናብ ዘለዋ ኩለን ዓድታት ለኣኹ ኩሎም ሕሙማት ድማ ኣምጽኡሉ ዘፈር ክዳኑ ክትንክዩ ጥራይ ለመንዎ ዝተንከይዎ ዘበሉ ኸኣ ሓወዩ ሰማይን ምድርን ክሓልፍ እዩ ኣለይ ግና ኣይሓልፍን በለ ጎይታ ንደቀ መዛሙርቱ ኢዱ ዘርጊሑ ሓዞ ተቓላቱ እግዚአብሔር ዝተመስገነ ይኹን ኣብ ቁጽሪ 31 ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 14 ቁጽሪ 31 ጎይታ ኢየሱስ ክርስቶስ ኢዱ ዘርጊሑ ሓዞ ንኸምዚ ዝመሰለ ኣምላኽ ንኸምዚ ዝመሰለ ጎይታ ንኸምዚ ዝመሰለ ተበጃዊ ኢና እነምልኽ ኢዱ ዘርጊሑ ሓዞ እዚ ተስፋ እዚ ንዓና ይተጻሒፉልና ጎይታ ኢየሱስ ክርስቶስ ንጴጥሮስ ዝሕዞ ዘሎ ኣበየናይ ኩነታት ከም ዝነበረ ንሰምዖ ኣለና ኢሉ ነቲ ማዕበል ነቲ ህቦቡላ ልዕሊ ጎይታናን መድሓኒናን ኢየሱስ ክርስቶስ ሰሪዑሲ ካብዚ ማዕበል እዚ ከድሕነና ይኽእልን እዩ ኢሉ ኣብ ዝጠራጠረሉ ግዜ እዩ ኢዱ ዘርጊሑ ሓዞ ማዕረ ማዕሪኡ ሓደ ተግሳጽ ገሲጽዎ እንታይ ኢሉ ኣታ ጉዱል እምነት ለምንታይ ተዋላወልካ ዋላ እናገሰጸ ዋላ እናገነሐ እግዚአብሔር ካብ ኢዱ ክንወፅእ ኣይደልን ኣብዚ መጓሰ እዚ ዘይኮና ባጊዕ ኣለዋኒ ንሰን ከዓ ናባይ ከምፅአን እየ ካብ ኢደይ ክምንዝዐን ዝኽእል የለን ናይ ተስፋ ወንጌል እዩ
ناجنحه ناجسسه ناقصعقا إيدو زرجحو زترنف إيدو زرجحو زرنف أملاخ مدحاني تبجاوي يزو ويتا يسوس نبيتروس إيدو زرجحو حزوي الجون نعنا نحتان نمقبال يأداو اغزابير مستزرجحا ين اتقال قومو يزبلنا نتي بأبسا رئسو بحساب رئسو زمالالس رسيء هزبي نمقبال داوي كل جزية تزرجحا ين من نتي بحساب رئسو زمالالس رسيء هزبي نمقبال كل جزية يأداوي تزرجحا زفنفن أملاخ إيف أملاخ أيكونن عديتاتنا كوا عديتات سلزخونا سلفاتنا مسقع زينا كي تصيفا كمي قرن كم زسعمانا كمي قرن كم زحقفانا كفترو يمهرنا إيو سلزي نتي بأبسا رؤسو زمالالس رسيء هزبي نمقبال كل جزيه يأداوي تزرقها نابتاز تزرقحت إيد إكزابير مقرب نابتاز تزرقحت إيد إكزابير قريبنا محقاف جن نحنا قد يخون نياتو يروساليم كمتي درهون نجاويتا تحقف ندقخي كحقفهم كندي زي دلخو كندي زي بحقو هاتكم قنا أبوهم እግዚአብሔር ዘስተውዕል እምሮ ይሃበና እግዚአብሔር ከምዘለና ይኹለና ተሓቁፈና ኢዱ ዘርጊሑ ሓዞ አታጎደሎ እምነት ስለምንታይ ተጠራጠርካ ኢሉ ከዓ ገንሖይ ስለዚ አዚና ከነስተውዕሎ ዝግባአና ኢድ እግዚአብሔር ኩሉ ግዜ ምስተዘርግሐ ንሕና ናብቲ ዝተዘርግሐ ኢድ እግዚአብሔር እንደዘይ መጽና أبتمامو إغزابير حقف إغزابير كنمامو እንደዘይ كيلنا ግን تعبينو هبيت يخون إغزابير زستوعلو أمر يهابنا إذا قال زي لومي نعين نعهاتكمن نخلهنا نزي نسمع زلنا زتواهبك قال ناي تسفا قال لي إيدو زرقحو حزويب إيدو زرقحو حقفو لمنتاي توالاولكا أتابع القدولو أمنت أما نمبر تتاراتاري أيتخون إلو جنوحي كل جزء أبزبنات كله زابير ندكو زابير نفطراتو إدو زرقحو زحقوف أملاخ إيو أبزبن لوت بتي أبسدومن غمران سورة مكرا كي تفهم أنتي كبير زخون أملاخ متن كغتاهي بويل أبزغول دواي تبل ناب إمبا هدم نفسها أدحن ندحريت جلس أيتولي أبزق زيزي لوت حد خجبر مسدونجي ملأخت أملاخ نعون نبعل تبيتون ندكون ملأخت أملاخ بإيدهم حزم أبصدومن غمران كابتي بحاون دينين استقاس ألم مريت أو سيومويل سيتلوت أب إيد ملأخ تقولا ياتفيا أبز خمزي سورنا إغزابير سيتلوت بإيد ملأخ تتحيزا قولا ياتفيا خنياتو اتي ممرحين تايزبل نيرو ندحريت قلت أيتبول عرفي حيزو ندحريت زتمت يلني عرفي زحازة أبو عرز أمده كل جزية نقدمي يزتمت جبو محرس كحرس منتي أبعرو محرس شاخي وقع منتي عرفي حيزو ندحريت قصو زمتمت يلبون فلزي سيتي لوت بإيد ملأختي تتحيزا خلا أب إيد ملأختي تحقيفا خلا يا تفي أبز خمس سورنا إغزابير إيدو زرقيحو حزول نايلومي ناي تسفا ونجيلنا إيدو زرقيحو حزول ጴጥሮስ ቅዱስ ስለዝኾነ ፍጹም ስለዝኾነ እሙን ስለዝኾነ ኣይኮነን
معبر ريو فريحو تتراتيرو امنتو اطفيو بحري ابزتحللو غزي ابت بحري مستحله غويتا يادحنني لو مسجرحه غويتا يسوس ايدو زرغيحو حازوي لو منعنا ابت خبير چنقتنا ايدو زرغيحو كحزنا تداليلو ابت خبير حمامنا ابت خبير حاتياتنا ابت خبير وتقتنا እግዚአብሔር ኢዱ ዘርጊሑ ከልዕለና ኢዱ ዘርጊሑ አሎይ ኣብዚ ቅዱስ ታሪክ ከምኒ ክሰምዖ ከም ፀናሕና ጎይታ ኢየሱስ ክርስቶስ ማየማይ መጺኡ ናብኣቶም ክቐርብ ከሎ ናብ ደቀ መዛሙርቱ መንፈስ ዝረአዩ መሲልዎም መንፈስ ርኩስ ዝረአዩ መሲልዎም ተንበዱን ፈርሑን እዩ ኣጀኹም ኣነ ኢሉ ምስ ተባብዖም ጴጥሮስ ሓደ ሕቶ ሓቲቱ ማየማይ መጽእ ፍቀደለይ ብዙሕ ግዜ እቲ ንልሙኖ ልዕሊ ዓቕምና ዝኸውን እቲ ንልሙኖ ልማኖ ምስ ዓቕምና ዘይከይድ ምስ ኮነታትና ዘይከይድ እንተደኣ ኮይኑ ተተዋህበና እውን ከጸግመና እዩ ስለዚ ማየማይ ክኸይድ ፍቀደለይ ጎይታ ኢየሱስ ክርስቶስ ፈቂዱሉ ዓቕሙ ኣይኮነን ሰብ ብእግሩ ማየማይ ክኸይድ ኣይተሰርዓሉን ኣብ ባሕሪ ዝነብሩ ፍጥረታት ኣምላኽ ኣለው ኣብ የብሲ ዝነብሩ ኣለው ኣብ ባሕርን ኣብ የብስን ዝነብሩ ምድረ ማያውያን ከኣለው እዚ ስራሕ እግዚአብሔር እዩ ናይ እግዚአብሔር ድንቂ ስራሕ እዩ ስለዚ ከም በዓል ሓርገዝ ከም በዓል እንቁርዖብ ጎብየ ዝኣመሰሉ ኣብ ምድረ በዳ ይነብሩ ኣብ የብሲ ይነብሩ ኣብ ባሕሪ ይነብሩ ኣብ ክልቲ ይነብሩ እዚኦም ከዓ ምድረ ማያውያን ይበሃሉ እዩ ሰብ ከምኦም ኣይኮነን ስለዚ ጴጥሮስ ዘይግብኦ ነገር ይሓቲቱ ዘይግባአና ስልጣን ዘይግባአና ጸጋ ክንሕዝ ከለና ኣዝዩ ፈታኒ ይኸውን ይኸብደና እሞ ሰንከልከል የብለና ስለዚ ኣዴታትና ብሕፃውንትና ጓህሪ ክንሕዝ ምስ ዘለና ሕፃን መልክዕ ናይቲ ጓህሪ እምበር እቲ ጓህሪ ከም ዘንድድ ኣይፈልጥን ስለዚ እግዚአብሔር ከምዚ የድልየንሎ ከምዚ ሃበና ክንብሎ ከለና ከይጎዳአና ከየንድደና ከየጥፋአና ከይዕምፅፀና ከይጉዕፅፀና እዩ እግዚአብሔር እትንሓቶ ዘበለ ኩሉ ዘይህበና እምበር ነፋግ ስለ ዝኾነ በቃቕ ስለ ዝኾነ ከይውድኦ ኣይኮነን ጴጥሮስ ሓደ ነገር ዘይግብኦ ነገር ሓቲትዎ ጎይታ ፈቂዱ ማየማይ ምጻእ ኢልዎ ኩሉ ከዓ ለኣምላኽ ስለ ዝኾነ ነቲ ዝኣምን ከዓ ኩሉ ስለ ዝከኣል ኣብቲ ማይ ጠፋሕ ጠፋሕ እንዳበለ ብእግሩ ከይድ ጀሚሩ ሰብ እዩ ኣብ መንጎ ሓሳብ ስጋ መሲዩ በዓል ጃልባ ስለ ዝነበረ ናይ ባሕሪ ተመክሮ ስለ ዘለዎ ኣየናይ ነፋስ ሓደገኛ ምዃኑ ስለ ዝፈልጥ ነቲ ሓደገኛነት ናይቲ ማዕበል ምስ ጠመተ ግን ኣብ ክንዲ ነቲ ጎይታ ማዕበል ዝጥምት ናብቲ ማዕበል ጠሚቱ እዩ ኣብቲ ማዕበል ምስ ጠመተ ከዓ ክጠራጠር ጀሚሩ ክጠራጠርን ክጥሕልን ከዓ ሓደ ኮይኑ ስለዚ ክጥሕል ምስ ጀመረ ጎይታይ ኣድሕነኒ ጎይታይ ርዳእኒ ኢሉ ሕረሐ ጎይታ ኢየሱስ ኢዱ ዘርጊሑ ሓዞ ኢዱ ዘርጊሑ ሓዞ ኣታ በዓል ጎደሎ እምነት ኣማን እምበር ተጠራጣሪ ስለዚ ተስፋና እንታይ እዩ ኢድ እግዚአብሔር ንዓና ንሓጣን ንምቕባል ኩሉ ግዜ ዝተዘርግሐ ዝኾነ ይኹን ሓሳብ ይሃልወና ዝኾነ ዓይነት ሓጢኣት ይሃልወና ዝኾነ ዓይነት ጾር ይሃልወና ዝኾነ ዓይነት ሽግር ይሃልወና ጎይታ ኢየሱስ ክርስቶስ ንዓና ንሓጣን ንምቕባል ኩሉ ግዜ የእዳው ምስ ተዘርግሐ እዚ ተስፋ እዚ ስለ ዘለና ሓጢኣትና ንፈልጦ ድኻምና ንፈልጦ ክፍኣትና ንፈልጦ ርክሰትና ንፈልጦ ዘይጽየፍ ኣቦ ስለ ዘለና ግን ነዛ ኣሚንና ብተስፋ መንግስትኻ ትምጻእ እናበልና ንጽውዖ ኣለና የእዳወይ ንዓኻትኩም ንምቕባል የእዳወይ ኩሉ ግዜ ምስ ተዘርግሐ እየን እዚ ናይ ተስፋ ቃል እዩ እቲ ንዓና ተግሳእ ዝኾነና ንዓና መግናሕቲ ዝኾነ ንዓና ትምህርቲ ዝኾነ ናይ ሎማዓንቲ ከዓ እንታይ እዩ በዓል ጎደሎ እምነት ሰብ ጎደሎ እምነት ኣመንቲ እምበር ተጠራጠርቲ ኣይትኹኑ ኩሉ ግዜ
እዚ ዘሎ ሕማም እንተኾነውን እዚ ኣብ ቁፅፅር ኣምላኽ እዩ ኣምላኽ ኣብ ዝፈቐዶ የዘርግሖ ኣምላኽ ኣብ ዝፈቐዶ ከዓ ይጠቕልሎ ኣምላኽ ኣብ ዝፈቐዶ ከዓ የልግሶ ኢልና ብእምነት ክንፅውዖ እምበር በዚ ሕማም እዚ በዚ ሽግር እዚ ክንርዕድን ክንስምብድን እምነትና ከነጥፍእ እምነትና ከነጉድል ፍቓድ እግዚኣብሔር ኣይኮነን ከመይ ጴጥሮስ ዝሪኦ ዝነበረ ማዕበል ቀሊል ማዕበል ኣይነበረን ግን ጎይታ ማዕበል ምስኡ ነይሩ ማዕበላት ዝገንሕ ህበቡላ ዝህድእ ኣምላኽ ምስኡ ነይሩ ብዙሕ ግዜ ከዓ ርእይዎ እዩ ስለዚ ነቲ ማዕበል ምስ ገንሖ እቶም ኣብኡ ዝነበሩ ኩሎም እዚ ማዕበልን ህበቡላን ባሕርን ዝግዝእዎስ መን ደኣሉ እናበሉ ክግረሙ ጀመሩ እዩ ስለዚ ነዚ ስራሕ ኣምላኽ ምስ ረኣዩ ከዓ ብኡ መፂኦም ብዙሓት ሕሙማት ጥራይ ዘፈር ክዳኑ ክትንክፉ ክፈቕደሎም ለምንዎ እዩ መን ምዃኑ ዘይፈልጡ ካበይ መፂኡ ዘይፈልጡ ንማዕበልን ንማሕርን ክገንሕ ምስ ረኣይዎ ግን ጎይታ ዘፈር ክዳንካ ክንትንክፍ ፍቐደልና በልዎ እሞ ንኩሎም ከዓ ፈቐደሎም ዘፈር ክዳኑ ዝተንከፉ ዘበሉ ከዓ ሓወዩ ስለዚ ጎይታ ኢየሱስ ክርስቶስ ክትንክፈና ከሎ ንሓዊ ዘፈር ጎይታ ኢየሱስ ክርስቶስ ኣብ ዙርያ መቕደሱ መፂና ክንትንክፎ ከለና ከዓ ንሓዊ እዚ ተስፋ እዚ እዚ ጸጋ እዚ ንዓና ተዋሂብና ኢዱ ዘርጊሑ ሓዞዩ ኢዱ ዘርጊሑ ንጴጥሮስ ሓቆፎ ካብቲ ባሕሪ ካብቲ ማዕበል ከዓ ኣናገፎ ስለዚ ሎሚ እውን ኣብ ባሕሪ ዓለም ኣብ ባሕሪ ሓጢኣት ኣብ ባሕሪ ሻቕሎት ኣብ ባሕሪ ስክፍታ ኣብ ባሕሪ ሕማም ንዘለና ኩላህና ተዋህበ ናይ ተስፋ ወንጌል እምበር ን2000 ዝተፈጸመ ታሪክ ኣይኮነን ዝንገር ዘሎ እዩ ጎይታ ኢየሱስ ክርስቶስ ግን እዚ መግናሕቲ ናይ ሎሚ ግን ኣመንቲ እምበር ተጠራጠርቲ ኣይትኹኑ እቶም ብእምነቶም ሓያላት ዝኾኑ እግዚኣብሔር ሞጊስዎም ከም ብርሃን ከም ጨው ከዓ ንዓለም ንበረኸት ሂብዎም እዩ እቲ ሓለቓሚእቲ ታራ ወተሃደር እዩ ካልእ ናይ ስነ እምነት ፍልጠትን ሞያን ኣይነበሮን እግዚኣብሔር ብዘስተውዓለሉ ግን ወዱ ምስ ሓመመ ወደይ ከሕውየለ ኢሉ ናብ ጎይታ ኢየሱስ ክርስቶስ ልኢኹ እዩ ስለዚ ጎይታ ኢየሱስ ክርስቶስ ከዓ እምነቱ ርዩ ሕጂ መፅየ ወድኻ ከሕውየ እዩ ጎይታይ ኢሉ ናባይ ክትመጽእ ኣነ ብቑዕ ሰብ ኣይኮንኩን ናብ ቤተይ ክትመጽእ ኣነ ብቑዕ ሰብ ኣይኮንኩን ስለዚ ናባኻ ዘይመጻኹ ናብ ቤተይ ክትመጽእ ከዓ ኣየፍቅደልካን እየ ሰማየ ሰማያት ዘይጸሩኻ ኣምላኽ ኣባይ ኣብ ሓጢኣተኛ ቤት ክትኣቱ ኣይግባኣካን እዩ ሓንቲ ቃል ጥራይ ተዛረብ ወደይ ክሓዊ እዩ ሓንቲ ቃል ተዛረብ ወደይ ክሓዊ እዩ ስለዚ ጎይታ ኢየሱስ ክርስቶስ ኣብ ሙሉእ እስራኤል ከምዚ ዝመሰለ እምነት ኣይረኸብኩን ብሓቂ ይብለኩም ኣለኹ ብዙሓት ካብ ምስራቅን ምዕራብን ካብ ሰሜንን ካብ ደቡብን ክመፂኦም ምስ አብርሃምን ምስ ያዕቆብን ምስ ይስሐቅን ከዓ ኣብ መንግስተ ሰማያት ኣብ ማዕዲ ብክብሪ ክቅመጥዮም ደቂ መንግስቲ ግን ካብ ዝወፃኢ ክድርበይኦም ካብዚ ከምዚ ይሰውረና እግዚአብሔር ክሓቅፎም ደልዩ ምሕቋፍ ዝኣበዩ እዮም እዩ ስለዚ ጎይታ ኢየሱስ ክርስቶስ ኢዱ ዘርጊሑ ንጴጥሮስ ሕጂ ንዓና ኣብዚ ዘለናዮ ከቢድ እዋን ኣብ ስራሕ እግዚአብሔር ኣጋጣሚ ዝበሃል ነገር የለን እዚ ኩነታት እዚ ሕማም እዚ በአጋጣሚ ክመጽእ ኣይክእልን ከመይ ኣብ ስራሕ እግዚአብሔር ኣጋጣሚ ዝበሃል የለን ኣብ ኩሉ ዘረባና ከዓ እግዚአብሔር ፈቂድዎ ኣብዚ ውዒለ እግዚአብሔር ፈቂድዎ ኣብዚ በፂሐ እግዚአብሔር ፈቂድዎ ኣብቲ ዝሓሰብኩ ከይበፃሕኩ ተመሊሰ ክንብል እምበር ኣጋጣሚ ኮይኑ ክንብል የብልናን ምክንያቱ ጎይታ እንተፈቀዶ እግዚአብሔር ንሕና እንተለና ጎይታ ከዓ እንተፈቀዶ እዚ ክንገብር ኢና በሉ ይብለን ስለዚ እዚ ናይ ተስፋ ወንጌልና ኢዱ ዘርጊሑ ኣቆፎ ኢዱ ዘርጊሑ ካብቲ ማዕበል ካብቲ ህቦብላ ካብቲ ምጥሓል ስለዚ ሎሚ ንዓይን ንዓኻትኩም ከዓ ካብቲ ዘለናዮ ንዓና ከቢድ ዝመስለና ንዓና መሪር ዝመስለና ንዓና ዘይከኣል ዝመስለና ንዓና ዘይፍወስ ዝመስለና
نعنا زي سجر زمثلنا كله السجاجر بقعتن سناي فقادن حيلن زلوه ويتا تبجاوي إنا نملخ جن نتي مجنحتها كنستوعلو نحكوف تخينا أنا تنمس مجنحتي كنستوعلو نتاي سخاء سب قدلو امنتو مس قدل يتحيلي أبتلع لبحري سلطان تواهبو إيو امنتنا قدل كله أبحر حتيات نتحل امنتنا قدل كله أبحر حمام نتحل امنتنا قدل كله بزتفلالي مخنيات نحل فيه لذي أمان نمبر تتاراتاري أي تخون أمن تنبر تتاراترتي أي تخونوي لذي اجزابير نتوم زامنو نتوم زقربو قربا إيه لذي تاكن أناويت سبيتي كمزز مسألة قال كبلا خلو نعخز خون مقبية باللين كبلا خلو علكا ويتاي يبلين نابتم طفاعات حزب إسرائيل مبر نابكالا يمساخون نعخز خون يبلين مسبلا علكا نسخا كله علكا أتسبيتي مقبولو دال عيلكا نخلابات مها بايقباني خبلا خلو اوه ويتاي أخلابات وين كابدك ويتو أم زودق رفرافي والعي أم سلازي نسخا علكا نسب ترايزي كونه نخلابات زخون مقبون علكا نسعدكان ترايزي كونه نحاتا عن زخون تسفى علكا نطعيات ترايزي كونه نحمومات زخون تسقى علكا نسخا علكا مسبالتو امنتكي عبيئي كم تزودلخيو يخونلكي امنتكي عبيئي بلا شعني شوخا قوالا حويت حممت قوال حيزا مسيا تعيث قوال حيزا امنتها فويشا نقويتا عيس كريستوس رخيبا تمليسا يامو إيدو زرقيحو حازو لذي انتا يبلنا لومي أمن تنبر تتارات ارتعي تخونو سب قدولو امنت هاي تخونو كله قداينا أب أملاخ تتحيز اللومو بز تسفازي أب أملاخ كنقرب زابير زستوعلو أمريها برنا نيلكم سلسة معكم نبت قبروا وصلت كله زابير اسمعكم سقاو قيتانان مدحينا نيس كريستوسن فقراء أملاخن حبرت منفس قدسن أبصرها سيونا أبلع القدسان أبوتاتنا هواريات كم زورده حجونا أبلع لينا أبلع لخلهم من اسفن دربن كويني رد لقالاتو بزعبير استمسكنا يخون ومنفس قدوس ومنفس قدوس أيوخنو مدحاني خريستوس مدحاني خريستوس قدوس سمكا بنصح لنا بنصح لنا أبزوريا مقدس كان نركب علونا نركب علونا ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ ያ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድር በሰማይ በምድር እምነትና ንምእትና ባዕልኻ ርድአና ባዕልኻ ርድአና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚአብሔር ዓብይ ግብሪ ገበረልና ገበረልና
እግዚአብሔር ዓብይ ግብሪ ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ወእግዚአብሔር ሓይለይ የፍቅረካ እየ እግዚአብሔር ሲጠቅዐይ ሓይለይ መናገፈየይ ኣምላኸይ ዝኣድመሉ ፀቅዐይ ወልታይ ቀርኒ መድሓነይ ወእግዚአብሔር ሓይለይ የፍቅረካ እየ እግዚአብሔር ሲጠቅዐይ ዕርደይ መናገፈየይ ኣምላኸይ ዝሃድመሉ ፀቅዐይ ቦልታይ ቀርኒ ምድሓነይ ወእግዚአብሔር ሓይለይ የፍቅረካ እየ እግዚአብሔር ሲጠቅዐይ ዕርደይ መናገፈየይ ኣምላኸይ ዝሃድመሉ ፀቅዐይ ዋልታይ ቀርኒ ምድሓነይ ወእግዚአብሔር ሓይለይ የፍቅረካ እየ እግዚአብሔር ሲጠቅዐይ ዕርደይ መናገፈየይ ኣምላኸይ ዝሃድመሉ ፀቅዐይ ዋልታይ ቀርኒ ምድሓነይ ነፍሰይ ናብ ኣምላኽ የማዕቁባ ኣዳወይ የለል ናባኻ ከምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የለል ናባኻ ካብ መቐማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የለል ናባኻ ካብ መቐማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ አይ ዝማሬና ዝማሬ መላእክት ተቀበለ እግዚአብሔር አምላክና ይቀበለልና ነቦና አበይ መርጌታ ድማ ቃለ ህይወት የስማዓልና ሰማዕናዮ ቃሉ ድማ ምስ ህይወትና
ንሰማማ ህይወትና ድማ ናብ እግዚአብሔር ዘቕርብ ኮነልና ድማ እግዚአብሔር ጎይታ ቃል ባዕሉ ይርዳአና እቲ ጥዑም ቃሉ ናብቲ ጥዑም እግዚአብሔር ክንለግበሉ እዩ ዘለና እሞ ዝሰማዕናዮ ቃሉ ናብ እግዚአብሔር ዘቕርብ መገድና ዝልውጥ ይግበረልና እግዚአብሔር ዓብ ግብሪ ገበረልና ንሕና ውን ተሓጐስና መዝሙር 126:3 ዘሎ ጽሑፍ እዩ እግዚአብሔር ዓብ ግብሪ ገበረልና ንሕና ውን ተሓጐስና ሰብ ዓብ ግብሪ ኣይገብርን እዩ ዓብ ግብሪ ዝገብር እግዚአብሔር እዩ እግዚአብሔር ዓብ ግብሪ ዝገብር ድማ ብዓብ ነገር ኣይኮነን ባዕሉ እንታይ እዩ ዓቢ እዩ እሞ በዚ ዕለት እዚ ከምቲ ወንጌል ሉቃስ ምዕራፍ 15 ሓደ ሓጥእ ዝንሳሕሲ እግዚአብሔር ኣምላኽ እውን ኣብ ሰማይ ምስ መላእኽቱ እንታይ ይኸውን ኢሉ ይሕጐስ ኢሉ ስለምንታይ ጠፍአ ክርከብ ከሎ ረሓቐ ክቐርብ ከሎ ተጋጊዩ ዝነበረ ክምለስ ከሎ እግዚአብሔር እንታይ ይኸውን ደስ ይብሎ እሞ በዚ ዕለት እዚ ኣቦና ቅዱስ ቁርባን ዝቐረበ ድማ እግዚአብሔር ዓብ ግብሪ ስለ ዝገበረልና ኢና ከነመስግኖ ጸኒሕና እሞ ነቦና ቀዳማይ ከም ቃሉ እግዚአብሔር ኣምላኽና ንጽድቂ ንመንግሥተ ሰማይ ህይወት ንዘለዓለማውነት ይግበረልካ ከምኡውን ዘለካ ሕማመ ሥጋ ድማ እግዚአብሔር ፈውሰ ምሕረቱ ይግበረልካ ኩሉ ገብሮ ሕክምና ድማ እግዚአብሔር ምሳኻ ይኽእለፍ እግዚአብሔር ድማ ይቐድም ስለ ኩሉ እግዚአብሔር ምስጋና ይብጽሓዮ ዓብይ ሓጐስ እዩ ዓብይ ደስታ እሞ ንሕና ድማ ኣብዚ ዘለና ንኹን በዚ መራኸቢ ብዝሃን ኣብዚ ዘለናዮ ቦታ ኮይና እንከታተል ዘለና ድማ ሎሚ ፈውሲ የድልየና ኣሎ ፈውሲ ድማ ካብ ኣምላኽና እዩ እቲ ፈውሲ ድማ ብንስሓ ተሓፂብካ ቅዱስ ስጉኡን ክቡር ደሙን ምብላዕ ምስታይ እዩ እሞ እግዚአብሔር ይጽዋዕ ኣሎ ጎይታ ይዕድም ኣሎ ቤተ ክርስቲያን እውን ንዕድመ እግዚአብሔርን ንጸዋዒት እግዚአብሔርን ኣኽቢራ ቅዱስ ስጉኡን ክቡር ደሙን ኣዳልያ ንኹልና ትጽዋዓና ኣላ እሞ እዚ ዘመን ክንስሓሉ እዚ ዘመን ምስ ኣምላክ ክንዕረቐሉ እዚ ዘመን ድማ ቅዱስ ስጉኡን ክቡር ደሙን ክንበልዓሉ ይግባአና እሞ ንስሓ ዝደለኹም ንቁርባን ዝደለኹም ኩልኹም ምእመናን ክድውልልና ትኽእሉ ኢኹም እሞ ኮፍ ኢልና ተዘራሪብና ድማ ዘይከውን ዘይከኣል ነገር የለን እሞ ኩልና ናብ ቅዱስ ስጉኡን ክቡር ደሙን ክንቀርብ እግዚአብሔር ኣፍቂድልና እሞ ሕና ድማ ፈቃደኛታት ኮይና ክንርከብ ኣምላኽ ባዕሉ ይርዳአና እቶም በዚ ሎመዓልቲ ጸጋ መንፈስ ቅዱስ ተቐበሉ ደቅና ድማ ተባረኹ ዝተቐደሱ ይግበረልና ዘመን ኮረና ተወሊዶም ኢልና ህፃናት ከለው ድማ ኮረና ጠፊኡ ኢልና እንዕለሎም ውሉድ ድማ ይግበረልና ብሩኻትን እሳትን እግዚአብሔር ዝኸብረሎም ወለዲ ድማ ሕጐስሎም ውሉድ ይግበረልኩም ዋላ እኳ ኣብዚ እዋን እዚ ከም ድልየትካ ምምፃእ እንተዘየለ ጽባሕ እግዚአብሔር ከረህዎ እዩ ጽባሕ እግዚአብሔር ናብ ቀደሙና ክመልሰና እዩ ጽባሕ ድማ ከምቲ ቀደም ኩልና ተኣኪብና እነምልኸሉ ንእግዚአብሔር ኣምላኽና ክመጽእ እሞ ኣይትጥፍኡ ወለዲ ህፃናትኩም ሕጅኩም ምኽንያቱ ሎመዓልቲ እንታይ እዮም ኮይኖም ዘለዉ ኣብ መዝገብ መድሃኒ ዓለም ተመዝጊቦም ኣባል ዛ ቤተ ክርስቲያን እዚኣ ኮይኖም ኣካል ክርስቶስ ድማ ኮይኖም ማለት እዩ እሞ ተጠሚቕና ኣይንጥፋ
أتأميقنا أي نطفى تمرتي مسمزقبنا يوم انت زي كيدم جزاز مصمم هر الله ديو يلن نحنا اينا نبيت تمرت نوسدم امو እግዚአብሔር አበቤትና ዝመጸና ጊዜ የለው አቤቱ መጽና እንመሃረሉ ጊዜ ድማ አለሞ ደቅሁም ይባርከልኩም እግዚአብሔር ኮንኩም ናእግዚአብሔር ገርኩም ከተዕቢዎም ድማ እግዚአብሔር ምስጢሩን ጥበቡን ድማ ይግለጸልኩም ስለሁሉ እግዚአብሔር አምላክና ምስጋና ይብጽሐዮ بصلوت كنعصينا حساب كلنا حفنبل أدنو أرسكم أبزي أبهر أملاكنا أدقبروك أهن كما يبارك آمين እግዚአብሔር ይባርከና ወይስሐል ወጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘላለም ጓስዮም ልዕላ ብሎምን وقويتا حزب خاد حن رستخاو مبارخ كساب نزل عالم قاسيوم العلا باللومن وقويتا حزب خاد حن رستخاو مبارخ كساب نزل عالم قاسيوم العلا باللومن بخبر دم حدو دخا قويتا نملخنا المدحينان يسوع كريستوس تدرخيان بجاز خون كيان بتخريستيان كان نقصات المكانة خانات المؤمنان نقدس زبن ننصح حزب معقبة كون صواع خيا بتخريستيان كحلوا بتقدس بتخريستيان زيازمتهم زتاكبكم تقومكم زتصلهم قدس جوز بلعهم كبر دم خاصتهم بفلتهم زي فلتة حاتيات تكبركم من تسقوا سقام ملكوت من تدمو دم حق من زرعة يسوع كريستوس ود እግዚአብሔር ጣዖት ወድ ማርያም ድንግልና ሕሊና ንጽሕት በድንግልና ስጋ ሓተምቲ ብዝሓለፈ ይምሓርኩም ዝመጽኻ ይሓለኹም በአፉን መንፈስ ቅዱስ ካብ ማሰር ሓጢአት ተፍታሕኩም እግዚኦ መሐረና ክርስቶስ በል 12 እግዚኦ መሐረና ክርስቶስ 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 زحلفي محاركم مزمصخا يحلكم بافن منفس قدوس كما سرحت تفتحكم من تزنا مريم محرنا كسوس بل 10 تقول من تزنا مريم محرنا كسوس من تزنا مريم محرنا كسوس من تزنا مريم محرنا كسوس محرنا كسوس من تزنا مريم محرنا كسوس من تزنا مريم محرنا كسوس محرنا كسوس محرنا كسوس تزنا مريم محرنا كسوس من تزنا مريم محرنا كسوس من تزنا مريم محرنا كسوس من تزنا مريم محرنا كسوس እግዚአብሔር ያሉ مثل كلكم بسك آمين እግዚአብሔር ንባሮቱ ይባርከና ተቀበልና ወሐሰከም እንደምን ሕርገት ኃጢአት ሆነና ኩሉ ኃይል ሰላም መንፈስ ቅዱስ ያበና ምሕረት ዝመረአት بركة قدسك أنا عقلنا قبلنا كاب كلكم مقارات حقنا ناب كل مقار سناي كاتمبرنا دسكم كبرنا من ذهبنا بروخيو تقانا ساينا وهي وتركبنا بعيد مسكال ولا يسوس كريسوس جياك جيونا ناكدنا سيانسكات መንፈስ ቅዱስ እትዎ በሰላም እታውና አናብ ቅዱስ በተኻብ ሰላም ዝግበር ከጎይታ ምታውነና ቤትና ድማ ሕጂ ሰላም ግበረልና ቅዱስ ጋር ዝበልዓና ክብርም ካርሰተና ድማ ህይወት መድኃኒት ንስረት ኃጢአት ግበረልና እግዚአብሔር አምላኽና ጣናት ዕብየልና ወለድኻ ዓቅበልና ሰላም ካብ ዝሓልና መዓትካና ምሕረት ቁጣዕኻና ብትዕግስቲ ምለሰልና እግዚአብሔር አምላኽና በቲ ንስኻ ትዛረበና ሰሚዕና ናብቲ ምግባር ክንበቅዕ ድማ ደግፈና ንዝሓመሙ ፈውስ ንዝደኸሙ በርትዕ ፋሒሎም ዘለዉ ኣክቦም ተኣሲሮም ዘለዉ ፍትሓዮም ካባኻ ርሒቖም ዘለዉ ድማ ናብኻ ክትመልሶም ካለካ ይመንዓኻ ንልምነካ ኣለና እግዚአብሔር አምላኽና ኣብ ደገ ቤተ ክርስቲያንካ ብምሕረትን ብሃይማኖትን ክትረሓዋ ክፈተልና ንሕና ድማ ብመንፈስ ከነገልግል በመንፈስ ክንሰግድ እግዚአብሔር አምላኽና መስተውዓልካ ዓድለና ንጸድቀላ አይምራበና ንሃገርና ንህዝብና ሰላም ካን ረድኤትካና ውርድ ሓለፈ መከራ አክልካ ብዓይኒ ምሕረትካ ጠምተና ዝናም በረኸትን ዝናም ጠልና ውርደልና እግዚአብሔር አምላኽና
نتم قطانات يعبي ولد عقنتهم كلهم حميمهم زلوا دماني እግዚአብሔር አምላኽና ፈውሰ ምሕረት ካብ ዘሎም ባሪያዎትካ ካሊየም ነቶም መሓኒ ሓደጋ መኪና ዘጋጠሙ ባሪያኻ ድማ እግዚአብሔር አምላኽና ንዓኻ ኩሉ ይካለካ እሞ ኣብቶም ዝኣልይዎም ሕማም ሓኻይም ሓዲርካ ፈውሰ ምሕረትካ ከተውርድ ዘሎም ንልምነካ ኣለና ስለቶም ኩሎም ዝሓመሙ ኦ ጎይታ ኢድካ ኢድ ምሕረት ዘርግሕ كم تنهاري أزمار كم طلعت بسماء تنبر أبونا نونا كلنا سمكاي قدس من قصة صار كم تاب سماء كم دم مدري خن على تنجرنا لو ما هبنا نحن نزودلنا بدلهم كم تحرقنا لهم بدلنا بسنا نحرقنا أو كل خفاء إحنا نمبر أفدنا عيدتنا من بستن حيلين كبر نزل علينا كايمامين هو دينار سنجل ماريا أنا أقول لك قبل الملا سلام لك بحنا خير نقول خير زجاهون نقول خير أدق زابير قيدا سراوي سلام لك الله نستغي خا نستبر خير فرما تنكم برغي وهم لتتقى زابير مساخي وفتت داسي برقي جاتنا نخاط قلنا نفور وديس كرسوس من تانا محد لمن لنا عمين سمت ديولا بنت تدرو